مدرخة ناب عين مايات لوطو نطميات تابقو أحضرو نساتم كأزن برو لعدي سرتو قرهو زرقو وينتات تخلو بزح فرخة هابو بارغو ممو أزيوم بزحو نخبتهم دما أيو حادر لومن بارغو ممو أزيوم فرحو بارغو ممو أزيوم بزحو نخبتهم دما أيو حادر لومن نجزي أبهير سلتي سهلون سلتين عناز قبرو نقارن اند حسبنا كنا مسكنينا عب زخوني أملاخ زيابيري مسكن زيابير حالي هاليلويا هاليلويا ملؤ وهبت صبؤ وهبت اللوك زيابير هاليلويا نجزيابير كبرخن هبوئنا أملاخ مسكن سلتي قبل علينا زقبرو سناي نجار اند حسبنا أملاخ مسكن ملؤ وهبت اللو نجزيابير ملؤ فقر اللو ملؤ زخانة نجار اللو نجزيابير ملؤ لوهات اللو ملؤ فوس اللو ملؤ مبصح اللو زيابير مسكن زيابير كبصحك كله ملؤ جري زبكا هاليلويا كم تنسرائيلاويان أبرخا زقبرو برخت كم أزقبر اللينا ما أملاخ مسكن نجزيابير سلسناياتو سلتني دك سبز قبرو تأمرات ندار أنا نجزيابير كنا مسكونينا هاليلويا يا حواتي سلتي جزيابير زقبر لنا نجر ند حسبنا كابتي زي قبر الناس بتزقبر لنا يبزح هاليلويا أبكندتي سناي زقبر اللي كلوس نجزيابير هاليلويا تايو وريتا خمل سولو تباهيل اللو جزيابير يمسكن زملس وريتان እግዚአብሔር ጥራዩ ዝውሃብ وريتان እግዚአብሔር ጥራዩ ሃሌሉያ ክብር ዝግቦ እግዚአብሔር ኃይል ዝግቦ እግዚአብሔር እቲ ንዓና ዝገበሮ ተአምራት እንዳርአና ሕዋተይ እዚ ምንባርና ተአምራት እዩ እዚ ምህላውና ተአምራት እዩ ሃሌሉያ ሙሉእ ውህበት ኣለካ ጎይታ ተባረክ ሃሌሉያ ፍጹም ዝኾነ ውህበት ኣለካ እግዚአብሔር ንዓና ዝገበርካዮ ሳህል እንዳርአና ነመስግነካ ኣለና تمسكن هاليلويا بحبار كوينا نجزيابير كنا مسكنوينا جزيابير يمسكن هاليلويا يحواتي أبكندت سنة يزقبر لنا وريتان جزيابير نمت وريتان جزيابير نملس هاليلويا جزيابير عبيو هاليلويا منفس قدوس زكاوي يتكازريت قال برخة فسس هي عوز البري بأغايتك سنعين مكبر فتم زيت زلكي لك أصوابها نخل تكاوي يكازريك برخة فسس هي عوز البري أغايتك سنعين مكبر فتم زيت سلكي لك أصوابها نقول تكاوي يتكازريك برخة فسس هي عوز البري بأغايتك سنعين مكبر فتم زيت سلكي لك أصوابها نقول تكاوي يتكازريك برخة فسس هي عوز البري بأغايتك
ምግባር ፍጹም ዘይትስልኪ ለጋስ ዋቢኻ ንኹሉ ጸጋዊ ኢድካ ዘርጊእካ በረኸት ተፍስስ ሕያው ዘበለ ወኣኻ ይጸግብ ኢድካ ዘርጊእካ በረኸት ተፍስስ ሕያው ዘበለ ወኣኻ ይጸግብ ወኣኻ ይጸግብ ወኣኻ ይጸግብ ሕያው ዘበለ ወኣኻ ይጸግብ ወኣኻ ይጸግብ ወኣኻ ይጸግብ ሕያው ዘበለ ወኣኻ ይጸግብ ሃሌሉያ ሰናይ ንምግባር ፍጹም ዘይትስልኪ ለጋስ ዋቢኻ ንኹሉ ጸጋዊ ኢድካ ዘርጊእካ በረኸት ተፍስስ ሕያው ዘበለ ወኣኻ ይጸግብ ኢድካ ዘርጊእካ በረኸት ተፍስስ ሕያው ዘበለ ወኣኻ ይጸግብ ሰናይ ንምግባር ፍጹም ዘይትስልኪ ለጋስ ዋቢኻ ንኹሉ ጸጋዊ ኢድካ ዘርጊእካ በረኸት ተፍስስ ሕያው ዘበለ ወኣኻ ይጸግብ ሰናይ ንምግባር ፍጹም ዘይትስልኪ ለጋስ ዋቢኻ ንኹሉ ጸጋዊ ኢድካ ዘርጊእካ በረኸት ተፍስስ ሕያው ዘበለ ወኣኻ ይጸግብ ሰናይ ፍጹም ዘይትስልኪ ለጋስ ዋቢኻ ንኹሉ ጸጋዊ ኢድካ ዘርጊእካ በረኸት ተፍስስ ሕያው ዘበለ ወኣኻ ይጸግብ ሰናይ ንምግባር ፍጹም ዘይትስልኪ ለጋስ ዋቢኻ ንኹሉ ጸጋዊ ኢድካ ዘርጊእካ በረኸት ተፍስስ ሕያው ዘበለ ወኣኻ ይጸግብ ሕያው ዘርጊእካ በረኸት ተፍስስ ሕያው ዘበለ ወኣኻ ይጸግብ ወኣኻ ይጸግብ ወኣኻ ይጸግብ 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 ሕያው ዘበለ ወኣኻ ይጸግብ ሰናይ ንምግባር ፍጹም ዘይትስልኪ ለጋስ ዋቢኻ ንኹሉ ጸጋዊ ኢድካ ዘርጊእካ በረኸት ተፍስስ ሕያው ዘበለ ወኣኻ ይጸግብ ኢድካ ዘርጊእካ በረኸት ተፍስስ ሕያው ዘበለ ወኣኻ ይጸግብ ወኣኻ ይጸግብ ወኣኻ ይጸግብ ሕያው ዘበለ ወኣኻ ይጸግብ ወኣኻ ይጸግብ ወኣኻ ይጸግብ ሕያው ዘበለ ወኣኻ ይጸግብ ተገሪመ ወኣኻ ተገሪመ ወኣኻ ተገሪመ
كريستوس سمكاي نعخاي زملخ جمار إمدته دمدم يا زخنكا كريستوس سمكاي بارك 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 نعخاي زملخ نعخاي زملخ جمار إمدته دمدم يا زخنكا كريستوس سمكاي بارك نعخاي زملخ نعخاي زملخ جمار إمدته دمدم يا زخنكا كريستوس سمكاي بارك سمكاي أوتيكاني كاب كندي أوتيكاني كاب كندي عسكاني بإيدي أوتيكاني كاب كندي أوتيكاني كاب كندي عسكاني بإيدي أوتيكاني كاب كندي أوتيكاني كاب كندي عسكاني بإيدي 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 أوتيكاني كاب كندي أوتيكاني كاب كندي عسكاني بإيدي أوتيكاني كاب كندي أوتيكاني كاب كندي عسكاني بإيدي عسكاني بإيدي عسكاني بإيدي عسكاني بإيدي عسكاني بإيدي أوتيكاني كاب كندي أوتيكاني كاب كندي عسكاني بإيدي أوتيكاني كاب كندي أوتيكاني كاب كندي عسكاني بإيدي عسكاني بإيدي عسكاني بإيدي عسكاني بإيدي أمتات لاي سفرت مسألة كني يكون قويتالو نخلو تتزبله أي فرحة يشبر والتايوك سيابي أي فرحة يشبر والتايوك سيابي أما تتاتلاي سفرت مسألة لعلي يكون قويتالو نخلو تتزبله أي فرحة يشبر والتايوك سيابي أي فرحة يشبر والتايوك سيابي أما تتاتلاي سفرت مسألة لعلي يكون قويتالو نخلو تتزبله والتايوك سيابي أي فرحة يشبر والتايوك سيابي أنا نعخا كمل بصحابي تكتبر آمين كمتي لمسعخا كنبر كنتي تعادلي أنا نعخا كمل بصحابي تكتبر آمين كمتي لمسعخا كنبر كنتي تعادلي أنا نعخا كمل بصحابي تكتبر آمين
I'm
إلتا شبشبا مسكنا أملخا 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 شبشبا إلتا مسكنا أملخا شبشبا كبري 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 سجدت سجدت مسكنا مسكنا أملخا أملخا إلتا إلتا شبشبا شبشبا مسكنا مسكنا أملخا أملخا شبشبا شبشبا كبري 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 مسكنا أملخا إلتا شبشبا كبري كبري ويسد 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 እግዚአብሔር ይመስገን ጎይታ ከነመስግኖ ኢና ስለ ምሕረቱ ስለ ሳህሉ እንደሐሰብና እግዚአብሔር ይመስገን እግዚአብሔር ዓቢ ምሕረተኛ ዝኾነ አምላኽ እዩ ክብርና አምላኽ ይኹን ሃሌሉያ ክብሪ ሁሉ ሰድ እግዚአብሔር አቦ ሃሌሉያ ሃሌሉያ እስኪ እቲ ምሕረትካ እንዳበልና ክንዝምር ኢና ሃሌሉያ ምሕረትካ ኢለ ዝዝምራ ኪንያ ሕድገት ሓጢአት ይቕሬታን ዝሓለፈ እዩ ኣብ ምድቃሰይ ምትስአይ ምእታወይ ምውፅአይ ኮፍ ምባለ ምሕረትካ ኣሎ ኣብ ልዕለይ ብዘይ መስመር ዝዓዘዘ ለውሃትካ ኣሎ ኣብ ቤተይ እቲ ምሕረትካ ኢለ ዝዝምሮ ኪንያ ሕድገት ሓጢአት ዝሓለፈ እዩ ኣብ ምድቃሰይ ምትስአይ
زعزازة محرت كالو أبلعلي بزي مسفر زعزازة لو هات كالو أبيتي انت يالو ديو كتقابر اللي تقددو كعكو خاص فأديو كابتي زدغ ساعة زفري أبهي وتيت أبو زلو سناي كامو خانكا زتل عليو فتاو لبخا زنكدو كابخا حريفة نامني كمل عختو مغتل تانايتي سفي محرتك خاني استوعلو كابخا حليفة كابخا وطالي نامني زمل عختو مغتل تانايتي سفي محرتك في محرتك وتعلغني قلوب إلى زمرا كين يوحد كت حاجات يغريت هانز حلف أيو عم غمازي متسقي مقتاوي موتقي قف مبالي لو مبالي زي لك زعزازة محرت كالو قبل علي زي مسفر زعزازة لو هات كاملو أبيتي اتي محرتك إلى زمرا كين يوحد كت حاجات يغري تنزحل فيو عملك عزي متسقي مقتاوي موتقي قف من بالي لو من بالي زعزازة محرت كالو قبل علي بزي مسفر زعزازة لو هات كاملو قبل انتي محرتك إلى زمرا كين يوحد كت حاجات يغري تنزحل فيو عملك عزي متسقي مقتاوي موتقي قف مبالي لو مبالي بزي لك زعزازة محرتك كاملو قبل علي بزي مسفر زعزازة لو هات كاملو أبيتي انت يالله ديو بتقبر اللي تقدلو كعكو خاص فأديو كابتي زدغ ساعة زفري أبهي وتيت أبو زلو سناي كامو خانكا زتل عليو فتاو لبخا سنقدو كابخا حليفة نعمل يكمل
كابها حليف كابها وزاي نعمل زملاقتو مغنسلتانايتي سفي محرتك وتعلمني قلوب انتي محرتك كابها وزاي نعمل زملاقتو مغنسلتانايتي سفي محرتك وتعلمني قلوب انتي محرتك إلى زمرو كيا حدكت حاجات يغريتان سحل فيو عملك عساي لتسئي لتاوي لتسئي قوم بالي زينك زعزز محرتك عنه أمعي زي مسفر زعزز روهات كانو أبئتن انت يعلنو كتلابر اللي تقدنو قلك انت لقعكو غاز فديو كابت زدغغ سعز فرين أبهي وتيتفوغ زلو سناي كاموخان تتل علي بتعود بخاء تنكرو كابها حليفا نعمني كملاقتو مغنسلتاناي كابها حليفا كابها وزاي نعمني كملاقتو مغنسلتانايتي سفي محرتك وتعلمني قلوب انبزا إلوهاتك እግዚአብሔር ሃሌሉያ انبزا عزيزو لوهاتك أمسكنك انبزا فزيحو محرتك انبزا عزيزو لوهاتك أمسكنك انبزا فزيحو محرتك يبارك انبزا عزيزو لوهاتك أمسكنك انبزا فزيحو محرتك كبر بلك كبر بلك عزيزو لوهاتك أمسكنك انبزا بزيحو محرتك أمسكنك
ክበር ብለካ ዕብየካ ንገስ ብለካ ንገስ ብለካ ንገስ ብለካ ዕብየካ ስለቲ ዘይነገር ውለድካ እንታይ ውሬታ ክመሰልካ ስለቲ ዘይነገር ውለድካ እንታይ ውሬታ ክመሰልካ በጊዜኡ ተመስክረካ ልበይ ኣሚኑ ብዘይ ጊዜኡ ክዝምረልካ ልበይ ኣሚኑ ስለቲ ዘይነገር ውለድካ እንታይ ውሬታ ክመሰልካ ስለቲ ዘይነገር ውለድካ እንታይ ውሬታ ክመሰልካ ብእዋኑ ብዘይ እዋኑ ክዝምረልካ ልበይ ኣሚኑ ብእዋኑ ብዘይ እዋኑ ክዝምረልካ ልበይ ኣሚኑ ኩሉ ጊዜ ከመስግነካ ንጎምሸት ከመስግነካ ኩሉ እዋን ከመስግነካ ለይቲ ቀትሪ ከመስግነካ ኩሉ ጊዜ ከመስግነካ ንጎምሸት ከመስግነካ ኩሉ እዋን ከመስግነካ ለይቲ ቀትሪ ከመስግነካ ኩሉ ጊዜ ከመስግነካ ኩሉ ጊዜ ከመስግነካ ንጎምሸት ከመስግነካ ንጎምሸት ከመስግነካ ኩሉ እዋን ከመስግነካ ኩሉ እዋን ከመስግነካ ለይቲ ቀትሪ ከመስግነካ ለይቲ ቀትሪ ከመስግነካ ስለቲ ዘይነገር ውለድካ እንታይ ውሬታ ክመሰልካ ስለቲ ዘይነገር ውለድካ እንታይ ውሬታ ክመሰልካ ብጊዜኡ ብዘይ ጊዜኡ ከዘምረልካ ልበይ ኣሚኑ ብጊዜኡ ብዘይ ጊዜኡ ከዘምረልካ ልበይ ኣሚኑ ስለቲ ዘይነገር ምሕረትካ እንታይ ውሬታ ክመሰልካ ስለቲ ዘይነገር ምሕረትካ እንታይ ውሬታ ክመሰልካ ብዘይ ጊዜኡ ከዘምረልካ ልበይ ኣሚኑ ብዘይ እዋኑ ከዘምረልካ ልበይ ኣሚኑ ኩሉ ጊዜ ከመስግነካ ብጎምሸት ከመስግነካ ለይቲ ቀትሪ ከመስግነካ ኩሉ ጊዜ ከመስግነካ ኩሉ ጊዜ
ተመስግነካዬ ሁሉ ጊዜ ተመስግነካዬ ድኳ ምሸት ተመስግነካዬ ድኳ ምሸት ተመስግነካዬ ለይቲ ቀትሪ ተመስግነካዬ ለይቲ ቀትሪ ተመስግነካዬ አምላኸይ አምላኸይ ደላይ ጽቡኸይ ደላይ ስቃይ ሙኻንካ ስፍተት ሲገርመኒ ስፍተት ሲገርመኒ ስፍተት ሲገርመኒ ስፍተት ሲገርመኒ አምላኸይ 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 ደላይ ጽቡኸይ ደላይ ስቃይ ሙኻንካ ስፍተት ሲገርመኒ ስፍተት ሲገርመኒ ስፍተት ሲገርመኒ ስፍተት ሲገርመኒ ሲገርመኒ ኣነ ሲገርመኒ ፍቕርኻ ንዓይ ገሪሙኒ ሲገርመኒ ኣነ ሲገርመኒ ብድሓንካ ንዓይ ገሪሙኒ ሲገርመኒ ኣነ ሲገርመኒ ፍቕርኻ ንዓይ ገሪሙኒ ኣነ ሲገርመኒ ብድሓንካ ንዓይ ገሪሙኒ ጎይታዬ ፍቕርኻ ንዓይ ብዛማሪኹኒ ከይፈለጥኩኻ ከይትካኒ ከይፈለጥኩኻ ስትረቲብካኒ ጎይታዬ ፍቕርኻ ንዓይ ብዛማሪኹኒ ከይፈለጥኩኻ ከይትካኒ ከይፈለጥኩኻ ስትረቲብካኒ ኣየኽንደይ ተዓዲለ ኣየኽንደይ እዚ ዓብዪ ጸጋ ኮንኮነለይ ኣየኽንደይ ተዓዲለ ኣየኽንደይ ኣየበየ ጐይታ ኢየሱስ ሞትካለይ ኣየኽንደይ ተዓዲለ ኣየኽንደይ እዚ ዓብዪ ጸጋ ስኻበይ ኮንኮነለይ ኣየኽንደይ ተዓዲለ ኣየኽንደይ ኣየበየ ጐይታ ኢየሱስ ሞትካለይ ኣየኽንደይ ተዓዲለ ኣየኽንደይ እዚ ዓብዪ ጸጋ ስኻበይ ኮንኮነለይ ኣየኽንደይ ተዓዲለ ኣየኽንደይ ኣየበየ ጐይታ ኢየሱስ ሞትካለይ ኣየኽንደይ ተዓዲለ ኣየኽንደይ እዚ ዓብዪ ጸጋ ስኻበይ ኮንኮነለይ ኣየኽንደይ ተዓዲለ ኣየኽንደይ ኣየበየ ጐይታ ኢየሱስ ሞትካለይ ኣየበየ ጐይታ ኢየሱስ ሞትካለይ ኣየበየ ጐይታ ኢየሱስ ሞትካለይ ኣየበየ ጐይታ ኢየሱስ ሞትካለይ
سلام لأخاتكم يخون بكريستوس سلام أبلكم سلام لأخاتكم سمع على دي دمسي سمي مللاي زدنيكم أي مسلنا أب السودان بأكل تفلتوني زي تفلتوني سلام أبلكم الله بكريستوس يسوس سدرا بيت كريلي أمتيه قنا زامس حفاب زمس مسأت بس قات أمغا نزام صحفزي أما أكل ناخذ اللاليا قالت حسنا إذا مصحف كتزارب تباهيله عدل توهي بني سلستوها بن عدل እግዚአብሔር يخبركم يغني لي أملاك باركم سلزي مستاس وهيبات ندلا جزء نشتي كنسلمه حبيرنا كابتا مصحف قال خفال كنري يسوس نوّت أي كم زم صوّا سمعه مس رخبها أتا بود أملاخ دو تأمنيخا بولو نسخة قويتاي بو كأمنسي مني نسو إلو ملسة يسوس دما ريغايو أزم سخا زارب زلو نسيو بولو نسخة قويتاي أأمن بلا سجدلون أتا بود أملاخ دو تأمنيخا بولو نسخة قويتاي أأمن بلا سجدلون بزعبا كريستوس انتهي مسلكم ودمن كيو إلو حاتتهم نساتهم ود داويد بلوه نسخة داويد قويتاي نسأل أتخاب تحت إجرها خسع زدرسهم أبي ماني يتقمت بلو النابلة بمنفس كميلو قويتاي يبلو بزعبا كريستوس انتاي يمسلكم ودمن كيو እግዚአብሔር ዘላለማዊ አምላኽ ክብር ንበካሉና ስለ ክብርኻ ስለ ትዕብየት መንነትካ ነመስግነካ ስለቲ ብዛዕባ እቲ ንዘለዓለም ዘይብጻሕ በእምሮ ዘይቅወር ዕብየት መንነት ወድኻ ኢየሱስ ክርስቶስ ክንፈልጥ ዕድል ስለ ዝሃብካና ኣብ ቃልካ ክንፈልጥ ኢልካ ብዛዕባኡ ስለ ዝተዛረብካና أزي كبري إمه نمسجنك كالونا بروح منفس قدوس كساعة السخاب قال كازجل أسكالنا درت بلك عناي تغنفلتو إلكا أبقال كزخست كيا برهان بوك نمالالس عينتنا خد كفت لمنا كالله نكرسوسكا أما أكل جوائها اختخبره لمنا كالله بينو مأكلن رأس محبرك خوي نخرة كمتي أب قدوس قال كابزعبار أسوس تزاربه كمتي بأف نبياتن زمرت بولي كدانن هواريات حدش كدانن تزارب كياو كومو أما أكلنا خبير خرّة بسم يسوس كريستوس منفس كبري أبغانو كلالنا نسخة خومو خد جبر سلة خال سلة خبر خانة مسجنك أزت سجى خايمو تمسجن بسم يسوس كريستوس آمين كبرنا أملاك يكون كابتن قداموت معرفات نايزا مصحف كريستوس أم مزمور داويد تتبل عسرت خلت مزامور زحازتيا سلازي بزعبا كريستوس ززاربا كله بزعبا كريستوس يززارب أب حدش كدان جن بنصور حواريات كوت زجبرون كابتن عسرت خلت مزامور نربعته أبتقن ميت زلوا كريستوس من يزبل بزعبا منت كريستوس بزعبا انتاينت كريستوس بغت تاع الزاربه كابتن قداموت 4 مزامور قال الزاربيه نمننت كريستوس بزملكت بحاده متان كنكون مزمور داويد معراف كلته باخ نجمرينا مزمور داويد قال اي معراف مننت كريستوس يسوس او تغليص له قدم قويتا بزعبار أسوب حدش كدان استزاربه
ወይ ሰልፍ ክሌም ዝገበሮ ጎይታ ብዛዕባ ርእሱ ዝተዛረቦ ኣብ ሉቃስ 24:44 ነቶም ደቂ ኤማሁስን ንኹሎም ደቂ መዛሙርቱን ክልተ ግዜ ነቶም ደቂ ኤማሁስ ኣብ መንገዲ ነቶም 12 መዛሙር ከ ኣብ ትዕፁ ቤት ከምዚ ኢሉ ተዛሪቦም ኣብ ሕጊ ሙሴን ነቢያትን መዝሙራትን ብዛዕባ የተጻሕፈ ኩሉ ክፍጸም ይግባእ ኢሉ ብመሰረት ቃላት ጎይታ ኩሉ ቅዱስ ጽሑፍ ብዛዕባ ርእሱ ከም ዝዛረብ እዩ ዝዛረብ ከምኡ ክሌም ዝገብር ሎማዓቲ ከምኡ ምዃኑ ክንርኢና ኣብ ዮሐንስ 5:35 እውን ንኣይሁድ ከምኡ ኢልዎም ኣሎ በተን ጽሑፋት ናይ ዘለዓለም ህይወት ትረኽቡ መሲልኩም ትምርምሩን ኣለኹም ንሳተን ግና ብዛዕባየን ዝምስክራ ኢሉ ተዛሪቡ ማለት እዩ እቲ ኣብኡ ዘሎ ምምርማር ዝብልሲ ከም ንወርቂ ኣብ ማዕድን ዝጥቀምሉ ቃሊት ናይ ዕብራይስጢ ኣብ ኢዮብ 28 ንወርቅን ንኻልእ ክቡር ማዕድናትን ንምፍሓር ወይ ማዕድናት ንኽትረክብ ኢልካ ዕሚቕኳ ንምፍታሽ ዝገልጽ ቃል እዩ ስለዚ ነተን ጽሑፋት ብዝመርመርኩመን እቲ ኣብቲ ጽሑፍ ዘሎ ማዕድን ክርከብ ዘለዎስ ኣነ እተን ጽሑፋት ብዛዕባየን ዝምስክራ ኢሉ ሎሚ እዚ ኣዋጅ ጎይታ ከምኡ ምዃኑ ካብ ቅዱስ ቃሉ ክንመሃሮ ኢና ኣብተን ቀዳሞት ምዕራፋት ናይዛ መጽሓፍ ኣብ መዝሙር ዳዊት ምዕራፍ 2 ከም ዝብል ቃል ኣለና ኣብዛ መጽሓፍ ንነፍስ ወከፍ ጥቕሲ ናይቲ ሰሌክት ዝገበርኮ መዝሙር ዳዊት ምዕራፍ 2 መዝሙር ዳዊት 45 መዝሙር ዳዊት 110 መዝሙር ዳዊት 102 መዝሙር ዳዊት 78 ከምኡ እናበለ ዝኸይድ ኣብተን 12 ነፍስ ወከፍ ጥቕሲ ብመልክዕ ኮመንታር ዓይነት ኮመንት ሂብ ኣለኹ እቲ ቀንዲ ግና ኣብ ዙርያ ሓደ እቲ ኣብ ሓድሽ ኪዳን ሃዋርያት ወይ ክርስቶስ ኢየሱስ ተቐሶ ጥቕሲ እዩ ዝጥምጠምቲ ሓሳብ ማለት እዩ ግን ከጽንዖ ከለኹስ ነፍስ ወከፍ ጥቕሲ ብሓውሲ ኮመንታር ዓይነት ገይረ ተዛሪበ ኣለኹ ንሕጂ ግና ኣርእስታዊ ዝኾነ ሓሳብ ጥራይ ካ ክወስድ ንነፍስ ወከፍ ጥቕሲ ኣይክዛረበሉን እየ ስለዚ ካብ ምዕራፍ 2 መዝሙር ዳዊት ኣብኡ መንነት ጎይታ ተነጺፍሎ ኣብ ሓድሽ ኪዳን ዝተጋህደ ከምዚ ኢላ ግን ትጅምር ከምቲ ኣብ መእተው ጸሎተይ ዝጀመርኮሲ ጎይታ ብዛዕባ ክርስቶስ እንታይ ይመስለኩም ኢሉ ሓቲቱ እዛ ሕቶ እዚኣ ንምድሓና ንምንባርና ንዘለዓለማዊ መወዳእታና ትጸልያ ነዚኣ ንህቦ መልሲ ከምዚ ኢሉ ወዲ መንከ እዩ ብዛዕባ ክርስቶስ እንታይ ይመስለኩም ወዲ መንከ እዩ ልክዕ ከምዚ ሕቶ እዚ ኣብዛ መዝሙር ምዕራፍ 2 ከምዚ ኢሉ ዝጅምር ስለምንታዮም ኣህዛብ ጫውጫው ዝብሉ ህዝብታሲ ከንቱ ዝሓስቡ ነገስታት ምድሪ ይትንስኡ መሳፍንቲ ኸዓ ሓቢሮም ንመቃውሖም ንስበሮ ንመእሰሪኦም እውን ካባና ንደርብዮ ኢሎም ኣብ እግዚኣብሔርን ኣብ መሲሁን ይመኽሩ ኢሉ ሕቶ እዩ እቲ ዘማርስ መንፈሳዊ ዒንቱ ተኸፊቱ ከምዚ ኢሉ ስለምንታይ ኣህዛብ ጫውጫው ዝብሉ ኢሉ ስለምንታይ ነገስታት ጫውጫው ዝብሉ ኣብ ዘሎ ሓሳብ ንምርድኡ ኣዝዩ ዘገርም ይትንስኡ ሓቢሮም ኢሎም ይመኽሩ ዝብል ቃል በበይኑ እንተዳሪእንያ ኣዝዩ ክብደት ዘለዎ ኣዝዩ ረዚን ይትንስኡ ክብለና ከሎ ብዛ ሓሳብ ናይ ኣብቲ በኽሪ ጽሑፍሲ ከም ካብ ኮፍ ኢልካ ፀናሕካ ምትንሳእ ደይኮነስ ብዕላማ ንሓደ ነገር ሽምጥኻ ዓጢቕካ ደው ምባል ዕላማ ዘለዎ ናይ መትከል ደው ምባል እዩ ነገስታት ምድርስ ሓቢሮም ይትንስኡ ኣህዛብሲ ሓቢሮም ይትንስኡ ብስምረት ኩሎም ጫውጫው ይብሉ ስለ ሓደ ነገር ብዛዕባ እግዚኣብሔርን ብዛዕባ መሲሁን ሓቢሮም ከኣስ ንመቃውሖም ንደርብዮ ኢሎም ይዛረቡ ኣብ እግዚኣብሔር ከዓ ሓቢሮም ብመደብ ውጥን የውፅኡ ይመኽሩ ኢልና ተገዲሞም ይስለፉ ኢልና ኢሎም ዝብል ዘሎ ሓሳብ ዝስ ተዛሪቦም ዘይኮነስ ኣዋጅ ኣለዎም ቅድም ምኽሪ ዳሓር ምትንሳእ ዳሓር ከዓ ምባል ማለት እዩ እዚ ኩሉስ ብዛዕባ ክርስቶስ እዩ ኣብዚ ናይ እግዚኣብሔር ኣምላኽ ናይቲ ወዲ ኢየሱስ ክርስቶስ ናይቲ ቅብኡ ናይ ክርስቶስ መልሰ ግብሪ ካብ ምዕራፍ 4 ካብ ቁጥሪ 4 ቁጥሪ 5-6 ኣለዋና ማለት እዩ ንኹሉ ይክዛረበሉን እየ እንታይ ኢሉስ ቅድም ይስሕቆም ኢሉ ግና መልሲ ዝኹሉ ጫውጫው መልሲ ዝኹሉ ኩሎም ህዝብታት እዮም ጫውጫው ዝብሉ ኩሎም ነገስታት መልሲ እግዚኣብሔር ኣምላኽ ቅድም ንሱ ይስሕቆም መልሲ ኣምላኽ ኣብ መወዳእታኻ ንወዲ ኢየሱስ ክርስቶስ ኣብ ማእከል ከም ዝበለ ጫውጫውሲ ይልእኮ ክርስቶስ መልሲ ሕቶ ደቂ ሰብ እዩ ስሙ ንዘለዓለም ይባረኽ ስለዚ እቲ ኣብ ሰማይ ዝነብር ይስሕቆም ጎይታ የላግጸሎም ሽዑ ብኽርኡ ይዛረቦም ብነድሩ ከዓ የፈራርሆም
كمزيلو أنا أبصيون أب قدوس كرناي نجوسي شمكو يبل التمدب مخري إنجر الله እግዚአብሔር በለኒ ንስኻ ወደይ ኢኻ ኣነ ሎሚ ወለድኩኻ ኣብዚ ምዕራፍ 2 መዝሙር ወይ መዝሙር 2 እቲ ክንርድኦ ዝግባእ ኣብ ሓድሽ ኪዳን ከዓ በብዙሕ ግዜ ብዙሕ ድግምጋም እንተ ብቐጥታ እንተ ከምቲ ዘለዎ ግብረ ሐዋርያት 13:32 ዕብራውያን 1:5 ዕብራውያን 5:5 በብዙሕ ድግምጋም ዝተገልጸ ዝተደግመ ዝተጠቕሰ ኣብ ሓድሽ ኪዳን እዚ ሓሳብ እዚ ኢየሱስ ክርስቶስ በአፍ ዳዊት ጌሩስ አቦ ኣብቲ ናይ ዘለዓለም ኣብቲ ዘይርዳእና ዘለዓለም ብዛዕባኡ ዝተዛረቦ ውዱእ ዝኾነ ምኽሪ ይዛረብ ኣሎ ከምዚ ኢሉ እግዚአብሔር በለኒ ንስኻ ወደይ ኢኻ ኣነ ሎሚ ወለድኩኻ ጎይታዩ ብመንፈስ ዳዊት በአፍ ዳዊት ዝዛረብ ዘሎ ብዛዕባ ርእሱ እቲ መሲሕ እቲ ክርስቶስ ኣብዚ እንታይ ይብል ኣሎ እግዚአብሔር በለኒ ንስኻ ወደይ ኢኻ ኣነ ሎሚ ወለድኩኻ እዚ ከምቲ ኣብ ግዜና ሓደ ኣገልጋሊ ዝተዛረቦ ጆን ማካርተር ዝበሃል ንእምሮና ምንም ጣዕሚ ዘይብሉ ኣእምሮናሲ ከስተማቕሮ ዘይክእል እዩ እንታይነቱ ይንፈልጥ ኢና ግን ቃል ኣምላኽ እንታይ ኢልና ኣብ ሓደ መጀመርታ ዘይብሉ ዘለዓለም ኣቦስ ንወድስ እንታይ ኢልዎ ንስኻ ወደይ ኢኻ ኣነ ሎሚ ወለድኩኻ ኢሉ ጎይታ ብዛዕባ እዚ ክዛረብ ከሎ ብዛዕባ ርእሱ ዳዊት ኣይኮነን ዝዛረብ ዘሎ እዚ እቲ ምዱብ ምኽሪ ኢሉ ኣልሆ ዝብል ቃል ዕብራይስጢ ዝተወደአ ናይ እግዚኣብሔር መደብ ውዱእ ምኽሪ ዝተቆልፀ ምኽሪ ዘለዓለማዊ መደብ ዘለዓለማዊ ኣዋጅ ዝተደክሪ ዘለዓለማዊ መደብ ኣምላኽሲ ከምዚ እዩ ብዛዕባይ ንስኻ ወደይ ኢኻ እዩ ዝብለኒ ኣነ ሎሚ ወለድኩኻ ኢሉ ስለዚ ኣብዚ ቀዳማይ ሓሳብና እንርእዮሲ ክብደት ናይዚ ሓሳብዝስ ጎይታ ከምኡ ክብል ከሎስ እንታይ ማለት እዩ ብዛዕባ ክርስቶስ እንታይ ይመስለኩም ወዲ መንከ እዩ ኢሉ ሓቲቱ እንታይ ማለት እዩ ንስኻ ወደይ ኢኻ ኣነ ሎሚ ወለድኩኻስ እንታይ ማለት እዩ ብዛዕባ ክርስቶስ እንታይ ይመስለኩም ወዲ መንከ እዩ ጎይታ ከምዚ ክብል እንከሎ ኣብ ሓድሽ ኪዳን ይኹን ኣብ ብሉይ ኪዳን ብዙሕ ግዜ እቲ ወዲ ዝብል ውሉድ ዝብል ስለ ዝደጋገም ጎይታ ከምዚ ክብል ከሎስ እንታይ ማለት እዩ ንፈልጥ ኢና ኣብ መወዳእታ ንጎይታ ኢየሱስ ክርስቶስ ናብ ስቕለት ዝወሰዶ ክኽሰስ ዝገበሮ ኣይሁድ ዘይተቐበልዎ ናቱ መግለፂ ብዛዕባ ርእሱ ኣነ ወዲ ኣምላኽ እየ ዝብል እዩ ኣብ ሓድሽ ኪዳን ኣብ መስቀል ክስቀል ከሎ በዚኣ ነገር እዚኣ እዩ ተኸሲሱ ወይ ንፍርዲ ቀሪቡ ፀርፉ ንሰማዕ ኣለና ንስኻስ ክርስቶስ ወዲ ኣምላኽ ምዃንካሲ ክትነግረኒ ኢልዎ ቀያፋ ክርስቶስ ወዲ ኣምላኽ ምዃንካ ክትነግረና በቲ ህያው ኣምላኽ ምሕለካ ኣለኹ ኢሉ ኣትሪሩ ኣሕሚሙ ነጊርዎ ንገረና እዚኣስ ካብ ኣፍካ ትውፃእ ወንጌላዊ ሉቃስ ንፅር ብዝበለ መንገዲ ኣነ እየ ኢልዎ ብቲ ምዕራፍ 14 ቁፅሪ 62 ኣነ እየ ወንጌላዊ ማቴዎስ ካብቲ ምዕራፍ 26 ቁፅሪ 64 ንስኻ እኳ በልካ ወዲ ሰብ ብደበና ክመጽእ እዩ እቲ ንሶም ብማየማይ ምኻድ ብደበና ምምጻእ ካብ ሰማያት ንእግዚአብሔር ጥራሕ ዝምልከት ያህወ ጥራይ ዝገብሮ እዩ ወዲ ሰብ ብደበና ክመጽእ ከሎ ክትሪኡ ኢኹም ንስኻ እኳ በልካ ወይ ከምቲ ናይ ወንጌላዊ ማርቆስ ገይሩ መዝጊቦ ደሎ ኣነ እየ ፀርፉ ሰማዕና ክዳኑ ክሳብ ዝቐድድ ማለት እዩ ንሱ ንርእሱ ወዲ ኣምላኽ ገይሩ እዩ እሞ ከም ሕግና ክመውት ይግባእ እዩ ኢሎም እዚኣ ካብቲ መኽሰሲ ዝረኸበሉ እዩ ኣብቲ ኮንቴክስት ናይ ሓድሽ ኪዳን ጽቡቕ ጌርና ከም እንፈልጦ ወዲ ኣምላኽ ዝብል መግለፂ ምስ ክርስቶስ ኣብ ዝተኣሳሰር ምስቲ መሲሕ ኣብ ዝተኣሳሰር ንሱ ኣምላኽ እዩ ማለት እዩ ካልእ ደረት የብሉን ደረት መንነቱሲ ንሱ ኣምላኽ እዩ ማለት እዩ ነዚ ሓሳብ ዝ እንተዳ ሒዝንያ ኣብ ሓድሽ ኪዳን እቲ ወዲ ኣምላኽ ዝብል ክደጋገም ከሎ ርኢና ኣለና ወላ ኣብ ብሉይ ኪዳን ማለት እዩ ኣዳም ወዲ ኣምላኽ ተባሂሉ ኣሎ ኣብ ዘፍጥረት ምዕራፍ 6 ካብ 1 ክሳብ 4 ሰብን መላእኽትን ኢልና ኣካታዕ ዝኾነ መንገዲ እቶም ደቂ ኣምላኽ ዝብል ኣለና ኣው ብልክዕ ነተን ኣዋልድ ሰብ መልክዐኛታት ከም ዝኾና ምስ ረኣዩ ካባታተን ዘዝሓረይዎና ንስወሰዱ ዝብል ኣለና ኣምላኽ ኣቦኦምን ፈጣሪኦምን ስለ ዝኾነ መላእኽቲ እውን በዚ መንገዲ እዚ በዚ መፀውዕ እዚ ተፀዊዖም ኣለዉ ንመላእኽቲ እውን ይገልጽ እዩ ምድራውያን መራሕቲ ኣብ መዝሙር ዳዊት 82 ቁፅሪ 6 ኣማልኽቲ ንኣታቶም ነቶም ኣማልኽቲ ደቂ ኣምላኽ ኢሉ ፀዊዕዎም ኣሎ እስራኤል ከም ሃገር ብጥርኑፍ ኣብ ሆሴዕ 11:1
ولا كانوا كريستوس زملكت خنا ان اسرائيل بطرنف دما كومو ودي الى يصوعي اب حدش كيدان غنا اب وانجيل ابتن 4 وانجيلاتن اب ግብረ ሐዋርያትን ጥራሕ 27 ግዜ ዝኸውን اب ملእኽታት حدش كيدان كساب رأي يوحنس دما 15 ግዜ دخون بوحد 43 ግዜ مس مسيح مس كريستوس تأساسيرو رخيبني يالنا اتي ودي زبل ጎይታ ኢየሱስ ክርስቶስ ብዛዕባ መንነት ርእሱስ ወደ አምላኽ ይኽብል እንከሎ እትናይ ዘለዓለም ምኽሪ አምላኽ ኣብቲ ዘለዓለም ኣነ ተሰማዕኮሲ ኣቦ ንስኻ ወደይ ኢኻ ኣነ ለመወለድኩ ክብል እንከሎ ወድነት ኢየሱስ ክርስቶስ ከም ሓደ ካብዚኣቶም ድዩ ጎይታ ብዛዕባ ርእሱሲ ኣነ ወደ አምላኽ ይኽብል እንከሎ እንተዳ ከም ኩሉ ሰብ ኢልዎ ኮይኑ ከፍርዶ ይግባእን እዩ ካህናት ክዳን ዘቐድድ ኣይነበሮምን ካህናት እሰ ብላስፈሚ ጸርፊዩ ኢሎምሲ ሞት ክፍረድ ይግባእዩ ክብልዎስ ኣይምተገበን ጎይታ ብዛዕባ ወድነቱ እትወደ አምላኽ ዝብል ኣብ ቅዱስ ጽሑፋት ምስ ክርስቶስ ኣብ ዝተኣሳሰር ክግለጽ እንከሎ ንሱ እቲ ዘለዓለማዊ አምላኽ እዩ ማለት እዩ ስሙ ንዘለዓለም ይባረኽ ክብሪ ንጎይታ ኢየሱስ ይኹን ኣብ መዝሙር 45 ድማ ካልእ ኣብ ሓድሽ ኪዳን ዝተጠቕሰ መንነት ክርስቶስ ኣለና مزمور داويت معرف 45 نقول معرف كم بوي كلني كم تزبلكم ابت مصحف حلف كنبلو نخلينا ابتي قصر شدشه تقند خزاربولو زلخو حساب قال شنخ مننت كريستوس او تغليصلو ام مزمور 45 اتي رويال سامس ويدما نغوساوي وي مسيحاوي مزامور زبالا كل جزء أبتناي كابتوم نجد يهودا نجاوس كتنسون كلو زمر سرع مزموري أتا مزمور بزعبا حدا نجوس أبتمعتي شمتو أردين كون كلو كشيم كلو كقبا كلو زمر مزموري جنا فقدش الدشس أتزماري كمزيلو وأملاخ زفانكا نزل عالميو زنج منجستها زنجي كن عنايا إلو تزاريبو زجرمي أزي أبت قطر حدا قبل بيت صبغ نجاري جنفل درساناتين نجوسي قبل لساني كم برعي قلتوف صحافي إياه كابد كسب نسخات الصبغ وكابب كنافر كفسسة سلزي أملاخ نزل عالم بارخكا نابلس بزعبان نجوس كزارب صنيحو أبت قطر شدشة وأملاخ انتايلوه وأملاخ زفانكا نزل عالم عالمي زنج منجسخة زنجي كن عنايا حدش كده بزعبا زخزاربن كله زخونه مبرخ يوسخه بفلاينا ابراويان صحفي تمعرف حدا قطر 11 مالسي امونغو ايو بزعبا تنغوسنا تزاربس بزعبا كريستوس تزاريبو كيبله هو بزعبا كريستوس كزارب كلس غنكا بزعبا ابو خمز مالتي كيبله ات صحفسي كم تزلوو ات زماري ات نبي زماري نبي زمارا بحد غزي بزعبا ودو غنا وأملاخ زفانكا نزل عالم عالميو زنج منجسخا زنج قنعنايا إلو تزاريبو سلامنتاي كريستوس منيو بزعبا كريستوس انتاي مسلكم ودمن كيلنا نمهار لنا اب غزينا كاب تنتي كسا حج مالتي كاب غزي اسرائيل مننت كريستوس نقول سب چاو زبلي ابت معرف كلته مزمور داويت حج خزاربولو زي كالكو مننت كريستوس ኢየሱስ ወደ አምላኽ ማለት ድማ ንሱ አምላኽ ካብ አምላኽ ማለት እዩ አው መለኮታው ንጉሲ ምስ ኩሉ ጫውጫውስ እግዚአብሔር አቦ አነን ንጉሰይ ኣብ ከረንጽዮን ኣብ ጽዮን ክሾሙኤ ሸምኩ ኢሉ ይዛረብ ስለዚ እታው ዘሎ ንጉስ ፍጹም ሰብ ክኸውን አይክልኒ ተራ ሰብ ክኸውን አይክልኒ ከም ኩሉ ሰብ ክኸውን አይክልኒ ኩሎም ነገስታት ምድርስ ከይጠፉ ክስዕምዎ ዘለዎም እዮም አቶም ነገስታት ምድርስ ከይጠፉ ንወዱ ሰዓምዎ ኢሉ እንደገና ኣብቲ መንጎኻ ለምነኒ ክህነታው ነገር ከዝገብር እዩ ኢየሱስ ክርስቶስ ኣው ወደ አምላኽ እዩ መለኮታው ንጉስ እዩ ካህን ድማ እዩ ኣብዚ ድማ ንዑስ እንታይ ኢልዎ ወአምላኽ ዙፋንካ ንዘለዓለም ዓለም እዩ ግን ተዳፋእቲ ብዙሓት እዮም ሕጂ ንክርስቶስ ከመይና ንሪኦ ጎይታ ብቃሉ ሓቲትናስ ክነንብቦ ከልናሲ ብዛዕባ ክርስቶስ እንታይ ይመስለኩም ወዲ መንከ እዩ ምስ በለናስ እንታይ ኢና ንብል ክርስቶስ ኣብ ገዛእ ማሕበሩ ክርስቶስ ካብ ማሕበሩ ወፃኢ ተዳፋእቲ ብዙሓት እዮም ብዛዕባ እቲ መሲሕ መቃውሑ ክስበር ናይ ወንጌል ነገር ኣብ ምድሪ ከይትከል ናይ ወንጌል ነገር ኣማ ኢየሱስ ክርስቶስ ኣብ ሰረገላ ወንጌል ተወጢሑስ ከይከብር ኣቦስ ከምትናቱ ናይ ዘለዓለም ምኽርስ ንወዱ ኣብ ጽዮን ከንግሶ ክርስቶስ ከይግሃድ ተዳፋእቲ ወይ ጫውጫው ዝብሉስ ብዙሓት እዮም ኣብ ገዛእ ማሕበሩኸ
لو من زحتو زي كمينا نملصو تزماري كمزيلو بزعبا مننتو كريستوس يسوس ودا أملاخيو كريستوس يسوس كأنسو اتي أولوهيمي اتي أملاخي وأملاخ زفانكا نزل عالمي أبزي كتن ببوخ اللهم نقل يخاتكم كحجزوكم خيلي لازم حسب من الباش نايتا مصحف كبت زبالة شنخ أبت قدامي تصبق نقولي حجي بزعبو كزارب عد المركبي أو قال أرجيمنتس قال موجود تزاري بالله إذا حسب زي أفقد شدشنا معرف 4 حموشن زلوا أب مزمور دايت معرف 4 حموشن نريا زلنا وأملاخ زفانكا نزل عالم إيو زنج منقصاون زنج قنعنا عزبل أزيو أكات عبزخونا من قدي إيو تترجم من رخبه تقرينيا مصحف قدسنا بزنت سر ملكعو كم تأبت بغر حساب زلوا جيرم أغميت أمنا له سلازي تزرك كابنا كل الترجمات ينزلوا أبت تقرينيا تقرينيا مصحف قدسنا إذا قدامي تحتام بزنت سر ملكعو كم تي أبت بغر حساب زلوا جنا ولا أبتم ترجمت مصحف قدسي كم تتوم نجاوس مدري كم تتوم أحزاب أو زبلو كرد أنا بزيك المنقد مالتيو بايازت كوينهم بناتهم حسب تمازينهم أم ترجم نزح حسب زي كريستوس تأبز الزمرة لزلوا نجوسي معرتي أبو معرتي نسوم زفلتوا يهوي خون أيكرنيو أب حدا جزيس كلتا يهوي كلتا أملاك كأخنا بالعين غنينا كابزبل قد غينوس أبتت إنجليزية ترجمات بالسفل عليه ملكع ترجمة ملو سلزي كأو تبجسنا نقالينا خلصنا خالي سلزينا أزي كريستوس أزي حدش كدان كتاعصن كلص مبرهزي وسخ نتي أب بولي كدان بزعباك أملاخ نأملاخ بتي نيمود داتا قالات كقلت أزخل نيهوي نجزي أبير بزملكت مجلسي كم تقلصوس أتوم صحفتني حدش كدان كقلصون كلوسي توسخي ممري كومنتار عيبونيهم التأبولي كدام بزعباز استبهالس بزعبويو إلهم يوم نجيرهم لا ترجمت مصحف قدسنا جنا بفلا يبزنا إنجليزية نابنت كابتن قال بجيجاس تترجم أمه حجب زخن مهارة لنز جبا سلمنتاي كومو خمس ترجموا دما نمردو خبت زبلنا قالي أتوم كان بعال ريفايد ستاندرد فيرشن ترجم نزيا و أملاخ تبلكال كم زجيرهم ترجموا مالو ملوكوتاوي زفانكا your divine throne إلهم ترجموا ما سلزي كبيدوم كم حدا فوكاتيف كم حدا نايتة تصوع اسم بتريوسي نت أبزل نجوس نت مسيح وأملاخ كبلو أيكرنيو كابزبل مالتيو أنت إلهم أزي أبزل إلهيم بملك جنتيفال ويدما تونا نايسم your throne of God ملوكوتاوي زفانكا إيزبل زلو بأملاخ زحلو زفانكا أملاخ ذهبك زفانكا كم بعد good news Bible نسوكو ببزح دخامات سلوي ويدما godly throne أملاخاوي زفانكا إلهم ترجموا ما مالتي سلازي كم زنت الأخوينو بملو حيلو أبزي التمسيح أملاخاي تبهلن يخص معنا مالتي إزجنا أزيو زنبع زخونة أترقاكم معي أبي برايسسي أبتبغر حسب توم بقرب زفلتو أتي فيدل كاف زبل ناي إبرايستي مستي زفانن مستي أملاخن مستي إلهيمن مستي إلهيم خسخا أتي فيدل كاف أبكلت ينتر الجبنيا مستي إلهيها خسخا ترى الكيا أملو بولي كيدان كوما عينت سواسواوي أقاومنا إبرايستي يلن كومو خون فتسيمي زيكل إجزابيركا زفانكا أي كوني إلهيها خسي أي بحالني بسواسو ملكا إبرايستي قوانايو اتبغر حسابون كومو أي بلن كمزيلو أو God thy throne ويدما thy throne أو God كم تبتقرين يا مصحف قدسنا بنصر تقميت وزلخا وأملاخ كلتنا تبي زفانكا نزل عالمي يوزبل سمك زي أبيري بارخ سلزي زعينة تترقاقما أب إنجليزية مصحف قدس كابتي جيجايو أنت يا قديس الناينا خمزيلا نزارب ترايلنا أزي كريستوس حدش كيدان أزي نحنا نملخو زلنا قويتاس أزي نحنا نملخو سلوس أملاخ بخمتي نسو أب قدس صحفة استقلتو كنا ملخو كنا ماكلو كومو جيرنا خنردو سلز قبعنا مالتيو سمك زي أبيري بارخ قالوا الدماغ بزجيرهم ترجمة ملو أملاخ زفانكاي يوزبل أملاخ زفانكاي ويدما
ዙፋንካ አምላኽ እዩ God is your throne is God your throne is divine እቲ ዙፋንካስ አምላኽ እዩ ኢሎም ተርጊሞም ኣለው እዚ ድማ ኣዝዩ ዝንቡዕ ዓይነት ኣተረጋጉማ እዩ ከምኡ ኣይበለን እቲ በኹሪ ሓሳብሲ ወ አምላኽ ዙፋንካ ንዘለዓለመ ዓለም ጥራይ ኢሉ ስም እግዚአብሔር ይባረኽ ስለዚ ኣብ ብሉይ ኪዳን እግዚአብሔር ከውሐይ እግዚአብሔር ዕርደይ እግዚአብሔር ጽኑዕ እምባዩ ዝብል ነንብብ ኢና ከምኡ ዝብል ኣለና እግዚአብሔር ንስኻ ትቕመጦ ዙፋንካ ኮይኑ ግና ከምኡ ዓይነት ኣገላልጻ ኣብ ብሉይ ኪዳን ኣይንረክብ ኒና እሞ እዚ እውን ጌጋ እዩ ካልኦት ድማ እዚስ ዙፋንካ ዙፋን ኣምላኽ እዩ your throne is God's throne እቲ ዙፋንካ ዙፋን ኣምላኽ እዩ ዝብል ኢሎም ተርጊሞም ኣለው እዚ ኸኣ ብመሰረቱ ጌጋ እዩ እዚ ምናልባሽ ናይ ሰዋስው ጌጋ ከም ዘይብሉ ምሁራት መጽሓፍ ቅዱስ ይዛረቡ ኣብ ቀዳማይ ዜና ምዕራፍ 29 ቁጽሪ 23 ሽዑ ሰሎሞን ኣብ ክንድቡ ዳዊት ንጉስ ኮይኑ ኣብ ዙፋን እግዚአብሔር ተቐመጠ ሰሎጠውን ስለ ዝብል ወ አምላኽ ዙፋንካ ክብል እንከሎስ ከምቲ ንዳዊት ዝበለዩ እግዚአብሔር ኣብ ዘቐመጦ ዙፋን ተቐሚጡ ንኽብል እዩ ኢሎም ተረዲኦም ማለት እዩ ካብ ነቲ መሲሕ ብጥሪኡስ ወ ኤሎሂም ኢሉ ወይልካ ክትኣምን እዚ ዳኣደይ ከምቲ ንዳዊት ንሰሎሞን ዝተባሃለሉሲ ኣብ ዙፋን እግዚአብሔር ተቐመጠ ሰሎጠውን ማለት እቲ ዙፋን ኣብ ምድሪ እንከሎ እቲ ንጉስሲ እግዚአብሔር ኣብ ዘንገሶ እግዚአብሔር ኣብ ዘቐመጦ ዙፋን ስለ ዝተቐመጠ ከምኡ ዝብል ዘሎ እምበር ንዑሲ ኤሎሂም ኣይበሎን ኢሎም ተረዲኦም ማለት እዩ እዚ ኸኣ ፈጺሙ ኣዝዩ ጌጋ እዩ ከምኡ እንተዝኸውን ነይሩ እቲ ናይ ዕብራይስጥ ቃላት ከምዚ ኮይኑ ምጸንሐና ኸሴኻ ኸሳ ኤሎሂም ዙፋንካ ዙፋን ኣምላኽ እዩ ከምኡ ኮይኑ ምጸንሐና ከምኡ ግን ኣይበለን ንሱ እንታይ ኢሉ ወ ኤሎሂም ዙፋንካ ንዘለዓለመ ዓለም ኢሉ እዩ ተዛሪቡ ታርጉም ዝበሃል ኣብ ተቐዳማይ ክፍለ ዘበን እቲ ዕብራይስጥ ዝበሃል ቋንቋ እናደኸመ ክኸይድ እንከሎ ናብ ኣራማይስጥ ክትርጉሞ ምስ ጀመሩ ነቲ ቃል ኣይሁድ እዮም ምስ ረኣይዎሲ እዚ ደኣ ኣመንጎ ኣቢሉስ ከም በዓል ሰሎሞን ከም በዓል ዳዊት ዝኣመሰሉ ንንጉስ እናተዛረበ እንከሎስ ነቲ ንጉስሲ ኣብ መንጎ መዝሙሩ ወ ኣምላኽ ክብሎ ኣይክእልኒ ግን ከኢልዎ ኣሎ ስለዚ እቲ ኣይዲያል መሲሕ እቲ ንሶም ዝጽበይዎ ተስፋ ቦታቶም ንዕኡ ክኸውን ይኽእል እዩ ኢሎም ተረዲኦም ማለት እዩ ጭነቕ ምስ በሎም ግን እንታይ ኢሎም ክሳብ ቁጽሪ 5 ዘሎሲ ብዛዕባ ተራ ንጉስ እዩ ዝዛረብ ዘሎ ኣብ መንጎ ኣቢሉስ ብዛዕባቲ ሓሸም ብዛዕባቲ ኣምላኽ እስራኤል ብዛዕባ እግዚአብሔር ኣቦ እዩ ዝዛረብ ዘሎ ኢሎም ነታ ኤሎሂም ትብል ቃል ያህዌ ኢሎም ተርጊሞማ ስለዚ ንዓና ሓገዝትና እዮም እቶም ተርጎምቲ ታርጉም ዝበሃሉ ማለት እዩ ስለምንታይ እንታይ ሓመቐስ ኣብ ተቐዳማይ ክፍለ ዘበን ዝነበሩ ነዚ ቃል እዚስ ከምቲ ዘለዎ እታ ኤሎሂም ትብልሲ ከምቲ ዘለዋ ንኣምላኽ ትውክል ምዃና ነጊሮምና ኣለዉ ግን ፈጺሙ እቲ ዘማሪ ብዛዕባ ንጉስ ክዛረብ ጸኒሑስ ብዛዕባ እግዚአብሔር ኣቦ ይኮነን ተዛሪቡ ሕጂ ግዜ የብለይን ፈጺሙ ማለት እዩ ካብ ቁጥሪ 6:7 ብሳልሳይ ኣካል ጽድቂ ትፈቱ ረሲእነት ትጸልእ ስለዚ እግዚአብሔር ኣምላኽካ ሓለፋ ብጾትካ ብዘይተሓጎስ ቀብኣካ ኢሉሲ ብዛዕባ እዩ ዝዛረብ ዘሎ ካብቲ ንጉስ ብዛዕባቲ ንጉስ ካብ ምዝራብ ብዛዕባቲ መሲሕ ካብ ምዝራብሲ ኣይወፀን ስለዚ ኣብ ቁጽሪ 6:7 ብሳልሳይ ኣካል እናተዛረበሉስ ሃንደበት ኣብ ቁጽሪ 6 ካብቲ ንጉስ ወፂ ብዛዕባ እግዚአብሔር ኣቦ ተዛሪቡ ክትብል ኣይትኽእልኒ ኢኻ ኣይሁድ ሽግሮም ሓንቲ እያ እቲ መሲሕ ከም ኣምላኽ ክኸውን ኣይክእልን እዩ ማዕረ ኣምላኽ ክኸውን ኣይክእልን እዩ ከም እግዚአብሔር ኣቦ ክኸውን ኣይክእልን እዩ ከምቲ ኣምላኽ እስራኤል ከምቲ ንሙሴ ዝተላለዮ ከምቲ ቅዱስ ጽሑፋት ነቢያት ዝተዛረቦ ክኸውን ኣይክእልን እዩ ካብ ዝብልሲ እዚኣ ኤሎሂምሲ ያህዌ እንድያ ያህዌ ክትብል እንከላ ግን ነቲ መሲሕ ኣይኮነን ተመልክት ኢሎም ያህዌ ይስትርጎም ያህዌ ዙፋንካ ንዘለዓለመ ዓለም እዩ ዝብል ዘሎ ግን ከዓ ብዛዕባ እቲ መሲሕ ደይኮነስ ብዛዕባ እቲ ኣምላኽ እስራኤል እዩ ኢሎም ተርጊሞምና ስለዚ ብትሕዝቱ እቲ ኮንቴክስት ማለት እዩ ብርግጽ ከምቲ ዝበልዎ ብዛዕባ ያህዌ ብዛዕባ እግዚአብሔር እዩ ዝዛረብ ዘሎ ግን ከዓ ብዛዕባ እግዚአብሔር ኣቦ ዘይኮነስ ብዛዕባ እቲ ኣብዚ ዝመረሉ ዘሎ መሲሕ ወይ ድማ ክርስቶስ እዩ ዝዛረብ ዘሎ እንታይ ኮይኖም እዮም ክሳብ ክንድዚ ዝዳፍኦ እንተዳኢልና ሰብ ብመሰረቱሲ ኣብ ምድሪ ክርስቶስ ብምሉእ ጎይትነቱ ብኸምቲ ኣብ ቃል ኣምላኽ ዝተገልጾ ብኸምቲ ነቢያት ዝተዛረብሉ ብኸምቲ ኣብ ሓድሽ ኪዳን ዝተራእዮ ክገሃድ ወዲ ሰብ ኣይፈቱን እዩ ማለት እዩ ወዲ ሰብ ኣይክእለሉን እዩ ማለት እዩ ስለዚ ብዙሕ ዝንቡዕ ዝኾነ ትርጉማት እንግሊዘኛ ኣለና ብፍላይ ድማ ኣብ ከምዚ ኣገዳሲ ዝኾነ ክፍሊ ጽሑፍ ማለት እዩ ስለዚ ካብ ጎይታ ርከብዎ ዓስቦም እዞም ተርጎምቲ ትግርኛ መጽሓፍ ቅዱስና
ታሪኾም ነዊሕዩ በቁኑ ዓቐሚጦምና ኣለዉ ኣምላኽ ምስ በሉስ ክልተ ነጥቢ ቀሚጦም ስለዚ ንሕና ድማ ዕሪፍና ክነንብቦ ይግባአና እዩ ኣምላኽ ምስ በልካስ ዕርፍ ፋቢልካ ተምቦሞ ዙፋንካ ንዘለዓለመ ዓለም እዩ ትብል ስም እግዚአብሔር ይባረኽ ስለዚ ኣብ መዝሙር ዳዊት ምዕራፍ 2 ካብቲ ኣብ ሓድሽ ኪዳን ብዛዕባ መንነት ክርስቶስ ተዛረበ እቲ 12 ፍቕዲ ብሙሉ ብዛዕባ ክርስቶስ ይዛረብ መዝሙር ዳዊት 45 17 ፍቕዲ ኣሎ ብዛዕባ ክርስቶስን መሲሑን ይዛረብ ነፍስ ወከፍ መስመራት ናይቲ ድርሳናት ኣብ ሓድሽ ኪዳን ተዳሪእንያ ብዘገርም ተኣምራት ልክዕ ከም ወንጌላት ማለት እዩ ብዛዕባ ክርስቶስ ይዛረብ ግና እቲ ቀንዲ ሓሳብ ክርስቶስ መን እዩ ወዲ መን ከይ ዝብል ብዛዕባ መንነቱ ብዝምልከት ካብተን ክልተ መዛሙር ኣብ መዝሙር ዳዊት ምዕራፍ 2 ክርስቶስ ኢየሱስ ንሱ እቲ መለኮታዊ አምላኽ ወይ ድማ እቲ መለኮታዊ ንጉስ ወይ ድማ ወዲ አምላኽ እዩ ወዲ አምላኽነቱ ድማ ከም ፍጡር ዘይኮነስ ኢን ክላስ ባይ himself አምናቱ አምናይ በይኑ ምድብ ንሱስ አምላኽ ካብ አምላኽ ማለት እዩ ኣብዚ መዝሙር 45 ድማ ናይ ዕብራውያን ጸሓፊ ከም ዝነገረና እዝስ ብዛዕባ ወዲ አምላኽ ይዛረብ ዘሎ ይና ብዛዕባ ወዱ ግና ከም ብቦደስ ብለኒ ኣብ ክንዲ ምስ ግዜ ሕጽር ኣቢለ ዘንብቦ እቲ ናይ ዕብራውያን ጸሓፊ ኣብቲ ምዕራፍ 1 ስለዚ ኮት ክንገብር ከለና ጸሓፍቲ ሓድሽ ኪዳን ብዝመርሑና ኢና ንዛረብ ኣብቲ ምዕራፍ 1 ኣግድ ኣቢሉ ብዛዕባ ወዱ ግና ኢልና መዝሙር ዳዊት ብዛዕባ ወዱ ግና ኣታ ኣምላኺ ዙፋንካ ንዘለዓለመ ዓለም ይነብር በትሪ መንግስትኻውን በትሪ ቀንዕና እያ ጽድቂ ፈተኻ ዓመፃ ከዓ ጸላእካ ስለዚ እግዚአብሔር ኣምላኽካ ሓለፋ ብጾትካ ብዘይተሓጎስ ቀብኣካ እዩ ዝብል ኢለና እዚ ሕጂ ተወሳኸ መምርሂ ኣይድልየን እዩ ንእምሮና ንምርዱ ጭንቂ ድዩ ብርግጽ ግናኸ ንምቕባሉ ከቢድ ኣይኮነን ዘይርድኣና ከንሱስ ድኽንቅበሎት ዝቐለለ ኣብ ቅዱስ ጽሑፍ ብዛዕባ ኣምላኽ ብዛዕባ መንነት ክርስቶስ ዝተዘረበ ማለት እዩ ኣእምሮና ስከቑሮ ጫፉ ክበጽሖ ይኽእል ድዩ ኣይክእልን እዩ ግን ከዓ ከምቲ ዘለዎ እንተዳ ተቐቢልናያስ እዚ ናይ ብሉይ ኪዳን ሓሳብሲ ኣብ ሓድሽ ኪዳን ብዛዕባ ወዱ እዩ ብዛዕባ ወዱ ግና ኣታ ኣምላኺ ዙፋንካ ንዘለዓለመ ዓለም እዩ ይብል ኢልና ኮሙ ስለዝበለ ንሕና ድማ ኮሙ ንኣምኖ ኮሙ ከዓ ንቕበሎ ስሙ ንዘለዓለም ብሩኽ ይኹን ኢየሱስ ክርስቶስ ጎይታ እዩ ብሓደ ኣለና ዲና ኣሰልቸኩም ደ ክብሪ ንጎይታ ይኹን ስለዚ ኣብ መዝሙር ዳዊት 110 ድማ ኩልና ጽቡቕ ጌርና ንፈልጦ ልዕሊ ማንም ኣብ ናይ ብሉይ ኪዳን ጥቕሲ ድማ ተደጋጊማ ንረኽባ ወላ ካብ መዝሙር ዳዊት ምዕራፍ 2 ንላዕሊ መዝሙር ዳዊት 110 ብሓደ ኮይና ተገንፂልና ጽቡቕ እዩ ኣብኡ ከዓ ካልእ ሸነኽ መንነት ክርስቶስ ተገሊጽልና ኣሎ ኢየሱስ ክርስቶስ ጎይታ እዩ ስም እግዚአብሔር ይባረኽ መዝሙር ዳዊት 110 ድማ ኣብኡ ካልእ ሸነኽ መንነት ክርስቶስ ተገሊጽሎ ጎይታ ንጎይታይ ንጸላእትኻ መርገጽ እግርኻ ክሳዕ ዝገብሮም ኣብ የማነይ ተቐመጥ በሎ በሎ ድያ ወላ በሎ በሎ ድያ ወይስ በሎ ፍኹስ ብዝበለምሽ በሎ ጎይታ ንጎይታይ ንጸላእትኻ መርገጽ እግርኻ ክሳዕ ዝገብሮም ስለዚ ኣብ መዝሙር ዳዊት ክርስቶስ ኢየሱስ ወዲ ኣምላኽ እዩ ኣብ መዝሙር 45 ክርስቶስ ኢየሱስ እቲ ወ ኣምላኽ እዩ ኣብ መዝሙር ዳዊት 110 ካ ክርስቶስ እቲ ጎይታ እዩ ግን ንኣይሁድ ይኹን ኣብ ታሪኽ ብዙሕ ግዜ ማለት እዩ ኣዝዩ ኣከራኻርስ ኣብዝስ ብዛዕባ መን ይዛረብ ዘሎ ሓደ ግዜስ እንታይ ይበሃል ብዛዕባ እዚ ከጽንዕ ከለኹ ኣብ ሓደ ጽሑፍ ዝረኸብኮሲ ብዛዕባ ዳዊት ይዛረብ ንኣይሁድ ሕርብት እዩ ዝብሎም ብዛዕባ እቲ መሲሕ ድዩ ይዛረብ ገሊኣቶም ብዛዕባ ኣብርሃም ይዛረብ እዮም ዝብሉ ኣይሁድ ኣብ ናቶም ኮመንታሪ ማለት እዩ ኖኖ ኣይፋሉም ብዛዕባ ዳዊት ይዛረብ ኖኖ ኣይፋሉም ብዛዕባ እቲ መሲሕ ይዛረብ እዮም ዝብሉ ሓደ ግዜ እንታይ ይበሃል ኮመን መስሓቅ ዕላል ኣላ ኣብ ቶም ናይ ቀደም ኣይሁድ ዳጋገም ዝበሃል ሓደስ ዳኛ ናይ ሓደ ዓዲ ገይሮም ሸይሞሞሲ ሕጂ ክልተ ተባኢሶም መፅዮሞ ኣይሁድ እዮም ሕጂ እቲ ሓደ ምጽ ኢሉ ነገር ፍሲሱ ማለት እዩ ንዓይ ከምዝን ከምትን ገይርኒ ከምዝን ከምትን በዲልና ኣነ ግን ከምዝን ኢሉ ተዛሪቡ ቁና ኣለኻ ኢሎ እለይ ምስ በለ ኖኖ ንሱ ከምዝን ከምትን ገይርኒ ኣነ ከምዚ ገበርኩን ኢሉ ኻ ተኻለካ ጉዳይ ፍሲሱ ንስኻውን ቁና ኣለኻ ኢሎ ሕጂ ታዕላል ኣብ ሰበይቱ ኣብ ትውሽጢ ኮይና ሰምዖ ጸኒሓስ በርተጌ ክልተ ጫፍ እዮም ተዛሪቦም ብዛዕባ ጉዳዮም ሓዲኦም ይቁኑዕ ክኸውን ትኽእል ሰበይቱ ውፅኢላስ እንታይኻ ተስማዕና ዘለኻ ንሱ ከምዚ ኢሉ እዚ ኸዓ ከምቲ ኢሉ ሲ ከመይ ጌርካ ኢኻ ንኽልቲኦም ቁኑዓት ትብሎም ኢላ ነዲራ ውፅኢላ ካብ ገዛ ሰሚዓቶ ማለት እዩ ንስኹን ቅንዕት ኣለኽ ኢልዋ
ኣይሁድ ጆክ ገብሩ ዝጥቀሙሉ እዮም ማለት እዩ ስለዚህ ብዛዕባ መን ይዛረብ መዝሙር ዳዊት 110 ሲ ብዛዕባ እቲ ክርስቶስ ድዩ ብዛዕባ አብርሃም ድዩ ስለዚህ ብዛዕባ ኩሎም ክኾን ኣይክእልኒ ኩሉ ቁኑዕ ክኸውን ስለ ዘይክእል ሓድሽ ኪዳን ብንጹር ቃላት ማለት እዩ ብዛዕባ ክርስቶስ ከም ዝዛረብ ትሕሶ መዝሙር ዳዊት 110 ኣብተን 7 ፈቕዲ ክርስቶስ ካብ ጫፍ ንጫፍ ክርስቶስ ኣብ ኩለን ቃላት ክርስቶስ ኣብ ኩለን መስመራት ከም ዝኾነ ይነግረና እዩ ስለዚህ ብዛዕባ መዝሙር 110 ንመን ከም ተመልክት ኣካታ ኣይኮነን ብመንጽር ሓድሽ ኪዳን ማለት እዩ ከም ዝበልኩኹም ልዕሊ ዝኾነ ይኹን ናይ ብሉይ ኪዳን ጥቕሲ ብቐጥታን ብኢደ ዙርን ተደጋጊማ ተገሊጻ ኣላ ማቴዎስ 22:44 26:34 ማርቆስ 12:36 ብብዙሕ ድግምጋም ማለት እዩ ኣብኡ እዩ ኣብ ሓድሽ ኪዳን ካብቲ ሐዋርያ ዝተዛረቦን ላዕሊ ነቲ ኣብ መእተዊ ጸሎትና ዘንበብናዮ ብዛዕባ ክርስቶስ እንታይ ይመስለኩም ኢሉ ትሪገር ዝገበሮም ዘለዓዓሎም ጎይታ እዩ ብዛዕባ ዛ ጥቕሲ እዚኣ ንኣይሁድሲ ከመይ ይርድእዎ ብዛዕባ ክርስቶስ ከመይ ይመስለኩም ወዲ መንከ እዩ ኢሉ ሓቲትዎም ንሳቶም ከዓ እቲ ሓንቲ ዝፈልጥዋ እቲ ክርስቶስ ብሉይ ኪዳን ማዕረ ኣቦ ክኸውን ኣይክእልኒ ኣብታ ርእሶም ማለት እዩ ማዕረ ኣምላኽ ክኸውን ኣይክእልኒ ክርስቶስ ዳ ወዲ ዳዊት እዩ ኢሎሞ ወዲ ዳዊት ተኮይኑ ዳ ከመይ ኢሉ ዳዊት ብመንፈስ ኮይኑስ ጎይታ ንጎይታ እዩ ዝብሎ ኢሎም ኢሉ ሓቲትዎም ማለት እዩ ዳዊት ብመንፈስ ኮይኑ ብመንፈስ ቅዱስ ኮይኑ ኣብ ብሉይ ኪዳን ነዚ መሲሕ እዚ እንተዳ ኣቦኡ ኮይኑ ከምቲ ንስኹም ተሓስቦስ ካብኡ ዝወፀ መበቆል ዘለዎ መበገስ ዘለዎ ጌርኩም ታሕት ርድኦ ኮይንኩም ንክርስቶስ ከመይ ጌሪ ዳዊት ብመንፈስ ኮይኑስ ጎይታ ኢልዎ ኣብዚ ኸዓ ኣዝዩ ኣከራኻሪ ንሕና ድማ ብቑኑዕ ክንርድኦ ዘለና ሓሳብ ኣሎ ማለት እዩ እዚ ጎይታ ዝብል ቃል ኣብዚ ዘሎ ከምቲ እቲ ኤሎሂም ዝብል ንክርስቶስ እገልጽ ዝበልንያሲ በቲ መወዳእታ ትርጉሙ ንኣምላኽ ዝገልጽ ዲ ተቐሚጡ ዘሎ ጎይታ ንጎይታይሲ እዚ ክልተ ተደጋጊሙ ዘሎ ብዙሓት ተርጎምቲ መጽሓፍ ቅዱስ ኣብዚ እውን ኣዘንቢዖም ተርጊሞም ኣለው ኣይሁድ እውን ነዚ ብጌጋ ይርድእዎ እዮም እንታይ ኢሎም እዮም ዝፅውዕዎ እቲ ቀዳማይ ጎይታን እቲ ካልኣይ ጎይታን ኣብዚ ድግምጋም ናይ ዝፈቕደ ሓደስ በበይኖም እዮም ብማዕርግ በይኖም ብመንነት በይኖም እዮም እቲ ካልኣይ ጎይታ ንእስ ዝበለ እቲ ሓደ ጎይታ ድማ እቲ ኦሪጂናል ጎይታ እቲ ብባዕሉ ጎይታ እዩ እቲ እግዚኣብሔር ኣቦ ማለት እዩ ኢሎም ተርጊሞምና ጎይታ ንርእሱ ብሓድሽ ኪዳን ከምኡ ጌራ የላልየናን ሐዋርያት ብዛዕባ መንነት ክርስቶስ ነዚ ክገልጽዎ ከለዉ ብሓድሽ ኪዳን ከምኡ ጌሮም ኣይገለጹልናን ዓብ ጎይታን ማእከላይ ጎይታን ንእሽተይ ጎይታን ኢሎም ኣይኮኑን ገሊጾምና ጎይታ ብዛዕባ ርእሱስ ብወጥሪ ክሓስቡ ኢሉ ክሓተሙ እንከለውሲ ወዲ መንከዩ ከመይ ኢሉ ዳዊት ጎይታ ኢልዎ ክብሎም እንከሎስ ማእከላይ ጎይታ ሓደ ካብ ዓሌታት ጎይታ ንኽብል ኢሉ ኣይኮነን ስለዚ ኣብ ብሉይ ኪዳን እቲ ጎይታ ድብል ልክዕ ከምቲ ወዲ ኣምላኽ ዝበልናያ እሞ ብዙሕ መግለፂ ናይ ወዲ ኣምላኽነት ዘሎ ኢየሱስ ክርስቶስ ግና ሓደ ካብኦም ከም ዘይኮነ ኣብ ናይ ባዕሉ ኣብ ናይ በይኑ ምድብ ኣምላኽነቱን ጎይትነቱን ዝገልጽ ዘለዓለምነቱ ዝገልጽ ኣምላኻዊ መለለዩ ዝገልጽ ምዃኑ ዝተዛረብናዮ እዚ ድማ ኣብ ብሉይ ኪዳን ይኹን ኣብ ሓድሽ ኪዳን እቲ ጎይታ ዝብል ብዙሕ ድግምጋም ኣለና ንኣብነት ጎይታ ዝብል ሹም ይገልጽ እዩ ስለዚ አብርሃም ተጸዊዕሉ ኣሎ ኣብ ዘፍጥረት ምዕራፍ 23 ኣብ ካልእ ክፍሊ መጽሓፍ ቅዱስን ካልኦት መስፍናት ተጸዊዖም ኣለዉ ንአብርሃም ጎይታ ይስምዓና ንስኻ ማእከልና ናይ ኣምላኽ መስፍን ኢኻ ኢሎሞ እቲ ጎይታ ዝብልሲ ከምዚ አብርሃም ተጸዋዓሉ ድዩ እዚ ናይ ምዕራፍ 110 ከምኡ ድዩ አብርሃም ተጸዊዕሉ እዩ ጎይታይ ተባሂሉ ብደቂ ሄት ጎይቶት ብገላውኦም ዝጽውዕሉ ንቡር መጸውዒ ንኣብነት አልዓዛር ጉዞ አብርሃም ንአብርሃም ኣታ እግዚአብሔር አምላኽ ጎይታይ አብርሃም ኢሉ ብሉሙድ ኣብ ብሉይ ኪዳን ጎይተት ኣንባሮት ንጎይተቶም ዝጽውዕሉ እዩ ሰቡት በኣንስቶም ዝጽውዕሉ እዩ ሳራ ንአብርሃም ጎይታይ ኣሪጉ እዩ ኢላ ተዛሪባ ኣዴታት ቀደም ንሰብኡተን ከምኡ ኢለን ዝጽውዖም እየን ኣብ ብሉይ ኪዳን ኣይሁዳውያን ኣንስቲ ሰቡት በኣንስቶም ዝጽውዕሉ እዩ ነጋውስ ኣብ ብሉይ ኪዳን ዝተጸውዕሉ እዩ ከም በዓል ሳኦል ጎይታ ተባሂሎም እዮም ሙሴ በኣሮን ተጸዊዑ እዩ ዘጸአት 32:22 ከም እኒ ካህናት ከም በዓል ኤሊ ዝኣመሰሉ ማለት እዩ ካህናት እውን ኣብ ብሉይ ኪዳን ተጸዊዖም እዮም ሃና ንካህን ኤሊ ጎይታይ ኣይፋለይን ኢላ ጸዊዓቶላ ካህናት ዝጽውዕሉ እዮም መላእኽቲ ይጽውዕሉ እዮም ጀነራላት ከም በዓል ዮአብ ዝኣመሰሉ እውን ተጸዊዖም እዮም ኣብዚ ዘሎ ጎይታ ዝብልሲ ምስ ሓደ ካብዚኦም ኣብ ብሉይ ኪዳን ንሪኦም ዝምደብ ድዩ ወይስ ናይ ባዕሉ ምድብ እዩ ዘለዎ እዚ
حجي مساحاتكم حبيرنا خنريو زلي كمتي اب مزمور 45 كريت صنحنا قرب لنا نتحسب تدارينيا از غويتا زبل زلو بزي قداماي بتي سواسواوي اقمامطو ካልኣይ ድማ بتحستو مزمور داويت 110 ፈጺሙ ኣብ ዝኾነ ካብዚኦም ጸዋዕንያም ዘይምደብ እዩ ማለት እዩ ቅድም ኣብ የማን ይተቐመጥ ዝብሎ ኣብዚ እቲ ኣብ የማን ኣምላኽ ዝቕመጥ ኪንዮ ማዕርግ ማለት እዩ ኣምላኻዊ እዩ ናይ እግዚአብሔር ኩሉ ኸኣልነት ክገብሮ ዝኽእል ጥራሕ ረሲእነት መወዳእታ ዝገብር ንሓጢያት መወዳእታ ዝገብር ዓይነት ኣገልግሎት ዘገልግል እዩ ንሓጢያት መኸተም ዝገብር ታሪኽ ወዲዩስ ንሓጢያት ብጽት ክትስዕርካ ኣምላኽ እዩ ብዘይብኡ ግና ኣብቲ በኹሪ ጽሑፍ ኣብቲ ውሃብ ቃል ንብሎ ናይ መጀመርታ ቃል እዚ ጎይታ ንጎይታ ይዝብል ዘሎ ክልቲዩ ሓደ ዓይነት ቃላት ኣርባዕተ ፊደላት ናይ ዕብራይስጢ ኣዶናይ ዝብል ቃል እዩ ዘለዎ ብዙሕ ግዜ ዕብራይስጢ ዝፈልጡ ኣነኮ ብእስራኤል ይሓለፍኩን ከም ዝብሉና እዘን ክልተ ቃላት በበይነን ምዃነን ኣብቲ ዕብራይስጢ እቲ ሓንቲ ኣዶናይ እቲ ሓንቲ ድማ ኣዶኒ ኣዶናይ ሊ ኣዶኒ እዩ ዝብል ይብሉና እዮም ብጌጋ ማለት እዩ እዚ ሜዞራይት ዝበሃል ኣይሁድ ከምቲ ኣብ መዝሙር ዳዊት 45 ዝርኤናዮ ኤሎሂም ክብል ከሎ ኢሎም ኣዝዮም ዝተሸገሩ እሞ ንያህዌ ዝምልከት ኢሎም ኣብ ክንዲ ኤሎሂም ያህዌ ዘእተውሉ ብዛዕባ እዚ ድማ ድሕሪ 900 ዓመት ካብ ቀዳማይ ክፍለ ዘበን ብዛዕባ ክርስቶስ ክርስትናስ 900 ዓመት ምስገደ እቶም ነቲ ሜሶራይት ወይ ሜዞራይት ዝበሃል ቴክስት ዝጽሓፉ ንመጀመርታ ግዜ ቫወልስ ወይ ድማ ኣብ ሄብሪው መዳመጽእትዮም ምስእተውሉ እቲ ክርስቲያናት ንኣስታት 1000 ዓመት 900 ክሳብ 1000 ዓመት ዝኸውን ኣምላኽ ኢሎም ማዕረ እግዚአብሔር ኣቦ ተሰርዕዎ መሲሕሲ ንሱ ማዕረ ኣምላኽ ክኸውን ኣይክእልን እዩ ስለዚ ኣብ ክንዲ ኣዶናይ ኣሌፍ ዳሌት ኑን ዮድ ኣርባዕተ ፊደላት ንኽልቲኦም ዝገልጽ ነታ ሓንቲ ነጥቢ ወሲኾምላ ብዛዕባ ክነጽንዕ ከለና ፊደላት ናይ ዕብራይስጢ ንፈልጦም ኢና ኣብተን ኣሌፍ ዳሌት ኑን ዮድ ዝብላሲ ዮድ ታ ዝደቐቐት ፊደል ናይ ዕብራይስጢ እያ ንዓኣኻ ሓንቲ ደቃቕ ነጥቢ ገይሮምላ ኣብታ ልዕሊ ደቃቕ ታ ዝደቐቐት ፊደል ናይ ዕብራይስጢስ ዮድ ትብል እያ ከምዚያ ዝበለት ማለት እዩ ንዓኣ ነታ ካልኣይቲ ጎይታይ ትብል ኣዶናይ ትብል ኣብ ልዕልታ ዮድ ሓንቲ ደቃቕ ነጥቢ ገይሮም ኾለም ትብል መዳመጺ ከም ዝቫወልስ ኢኦ ናይ እንግሊሽ መዳመጺ ማለት እዩ ስለዚ ኣዶናይ ኣብ ክንቲ ትንበብ ኣዶኒ ትንበብ እዚ መወሰኽታ እዚ መዳመጺ ግና ካብቲ ቀዳማይ ክፍለ ዘበን ድሕርቲ ሐዋርያት ንሱ እቲ ኣዶናይ እዩ ኢሎም ነዊሕ 900 ዓመታት ክርስትና ዝኸዶስ ድሕሪ 900 ዓመት ይመሰራይ ትመጽ እዩ ወላቲ መዳመጺ ቫወልስ ድሕሪ 900 ዓመት ይተወሲኹ ስለዚ ፈልዮም ምን ማለት እዩ ኣብ ሕጂ ኮይንካ ወላቶም ዕብራይስጢ ንኽእል ኢና ዝብሉ ወይ ዝኽእሉ እንተዳ ካብቲ ሜዞራይትስ ተወኪሶምሲ ሓቆም እዮም እታ ሓንቲ ኣዶናይ ትብል ኣሌፍ ዳሌት ኑን ዮድ ስለዚ ንሳ ንእግዚአብሔር ኣቦ እያ ትምልከት እታ ካልኣይቲ ኣዶኒ ግና ከምቲ ሳራ ንኣብርሃም ፀውዓቶ ከምቲ ደቂሐት ንኣብርሃም ፀውዕዎ እዚኣስ ኩሎም ዝተፀውዕሉ ዓይነት መፀውዒ እዩ ይብሉና ማለት እዩ ግን ከምኡ ይኮነን እቲ ደድ ስክሮልስ ወይ ድማ እቲ ናይ ዕብራይስጢ ቀዳማይ ጽሑፍ ግና ብኸምዚ ዓይነት መንገዲ ኣየቐመጦን ኣብቲ ቀዳማይ ክፍለ ዘበን ነዚአን ክልተ በበይኑ ገይሩ ዝገልጸን ቫወልስ የብሉን ኣዶናይ ሊ ኣዶናይ ንጸላእትኻ መርገጽ እግርኻ ክሳዕ ዝገብሮም ኣብ የማን ተቐመጥ ይዝብል እምበር ኣዶናይ ሊ ኣዶኒ ኣይብልኒ ቫወልስ የብሉን ስለዚ ኣይሁድ ካብቲ ዘለዎም ኣብ ርእሶምሲ ንጎይትነትን ኣምላኽነትን ኢየሱስ ክርስቶስ ብኸምቲ ቃል ኣምላኽ ዝተገልጾ ክቕበልዎ ስለ ዝኸበዶም ጥራዩ እንታይ ኢሎም ሩዱእ መታን ክትከውን እዚ እቲ ኦሪጂናል እቲ ኣምላኽ እስራኤል እዩ እቲ ንኣብርሃምሲ ኣብ ቅድመይ ተመላለስ ኣነ እግዚአብሔር ኣምላኽካ ዝበሎ እቲ ንሙሴ ኣነ እየ ኢሉ ርእሱ ዘላልዮ ኣምላኽ እቲ ቀዳማይ ኣዶናይ እዩ እዚ ካልኣይ ግን ካብኡ መታን ክፍለ ብዛዕባ እቲ መሲሕ እንዲያዛርብ ዘላ እቲ መሲሕካ ኣምላኽ ክኸውን ስለ ዘይክእል ኣዶኒ ንበሎ ኢሎም ኣቐሚጦም ማለት እዩ እዚ ዘገርም እዩ ግና ኣብቲ ተረጓጉሞም ካብቶም ድሕሪ 900 ዓመት ዘጋገዩና ኣዶኒ ኢሎም ኣብቲ መዞራይት ጽሑፋቶምሲ እቶም ታርጉም ዝተርጎሙ ከምታ ዓንቶይ ዝጠቐስክዎም ከምዚ ኢሎም ኣቐሚጦም ኣለዉ ዓልዮድ ዳቪድ ተሽቪኻ ኣማር እያ ቪ መምረይኻ ኢሎም
بزجرم كمتا يهوي لم استرجم لنا برجز أورجينال سي نيهوي أتملكت تمسيحون يهوي يكون بالزجبرتنا مثلنا يكبدوتو مالتيو كأمتون كلو توم أبتي ناتهم ترجم صحف نبت بخور حسب أزيو بزقرب من قد مالتيو يهوي يا بحسرة قال أبكن زيابير يهوي تبل يا نصوص ذي ممرخة نقالو أبي ما نيتقمت نسألاتها كسع مرقت أجريز قبرهم نسألاتها أب تحت أجرها كسع زدرسهم سي أبي ما نيتقمت يلو زيابير سي نقالو تي ممري زبل لابولي كنان سلازي أب كندتي أدوناي زبل ممري يملو صحافة حدش كدان بعبي دم وانجيلاو يوحنس مالتيو كابتي صلوانا يجريخ كمتي قال يوم زبلوا نتلوجوس زبل لوجوس بمجمرتا نبرة تقال بمجمرتا نبرة زبل إذا عينت أيهوداوي صلواي إذا عينت نايبولي كيدان صلواي اتقال زبل ممري زبل سي أملاخ سي نممري نقالو ات أملاخ سي ات يهوه ات أدوناي سي نقالوس أبي ماني تقمت إلو إلهم كوم جيرم أغميتهم من الله مالتي سلازي برجس ات أمزمور دايت 110 قويتا زبل قال بمسرته نسو ات كريستوسي كريستوس ات قويتاي نسو ات أدونايو سمون زل العالم بروخ يخون كبر نقويت يسوس يخون أزي أتي قال بقال بب حدا خن ريا خل الناس بتريو زخونة في اللي زي بلو كلت يوم معرة يوم تجلس زلوا إن لينا نزارب زلنا تكونتكسون كونتكست تعود خاب مسرته أبز مزمور داويت 110 تقويت السجلتس تراسب ويكاب سب العزبل ويكاب سب زبلته ويكاب نجاوس زبلته ويكاب داويت زحيش مالت زي كونسي نأملخ بزجلس من قديو زلا أنا ما ونقصيو زلا أنا ما وقويتايو أمود داتا دما أمن قدي أمود داتا دما أمن قدي كوا حاز خسرتي سلزي رؤسو لعلكبليو سبحانه لعلكبل زجبا أجزاء بهير يونسو سمون زلا أنا يبارك سلزي بتحستيقون بتي تنك على تسكي من أزر الله ملأختي يسوع كريستوس نسو التقويتايو سمو نزل عالم يبارك كبر نقويت يسوع يقول أبت معرف حموشة كلمتي أبتي مزمور داويت 200 مخاديسي كي تزارب كله حالف زي دلس أبت معرف حدا يسوع كريستوس قويتا نقويتا ينسألتها مرقص أجرها خسع زقبرم أبي ما نيتقمت بوليلو أبي ما نزقمت من يبزي أبي ما نزقمت منيو كريستوس أبت معرف حموشة إجزابير أبي مانكا كوينو بمعاتو قطعها بمعاتو قطعون نجسات كيشوف القميلو أبزغا أنا يمان مكيار نرلنا نزغا زجرمي بتحسوا كوي تكونتكست تحسون أي تمزمور سي حجي أبز مسبتحو زم أيهود ترجمتي زي أبزل لك زي أبير أدون أي تبل كم تزلتا في دليود في مين مدام سخي وسخو كم تزلوا قديفهم ما مالتي فير كم زي يكونوا ب50 ريال سلازي أبزي أجزابير أملاقسي فراديو أبي كوين يزفرد أبي ما أنت مسيح كوينس بمعات فردس نسألاتوس كيشف لغي ويدما كفرديو إلنا حدش كده إنك زارب كلنا بمعات فردس من كم زفرد يزارب كريستوس يسوع أبزغ أنت يبلنا الله بتا معات قطعان نجساتسي أجزابير أبوس أبي ما كريستوس كوينس كم زفرد زاربنا الله كونتراديكتور مثل بولي كدان كزاربنا خلو زيابير أملاك مع تقطع فردي حدش كدان كزارب كله جنا قويت يسوع كريستوس نسو كم زفرد إيو تزاربنا كم زيلو زعبار أسو تزاربو نعا تزارب راح كود كل سب كمتي كمن كمتي كل سب كمتي نبو زخبرو غيرو نودي من تكخبرس فرد زبلا نودي هابو أمبر أبون حدقوا أي فردني إلنا أبتجنا أنتين نرد أنيحنا التجزي أبي ربوس أبي ما أنت مسيح كوينس بمعال تقول تعس كم زفرد زي أبي ربون زي أبي رودن حديم كبرنا أملاخ يغن زجرمي كمتي نبو زخبرو غيرو أم عرف حموش وانجيل يوحنس بوزح دقم قام كنا ببون خلينا معرف حموش كمتي إلو يسوع كريستوس زعمن نترسو خداقم كله نرسو مسك زي أبي ربو كمتنا يبو كمت نسو بروسو يوزلو كمتنا يبو كمت نبو كله كمت نبو زخبرو نودها منتي كخبرو كاتوس بالقال بحد عينة عقن بحد عينة بزحي in the same way in as much as لك كمت نبو زخبرو
من كله كم تنبه صخبره بحد عينة عقل بحد عينة متن بحد عينة الجواب نودي من تخبرس فرد زبلس نودي هابوي لنا كبر نقولت يسوع يقول يسوع كريستوس ودا أملاقي يسوع كريستوس أملاقي يسوع كريستوس قويتاي أيمود داتا حسابي كم معتوه تكملوا أما زمر دايت ميتين كل تنكيد نان تدارينا دما أو بزعبة من النت كريستوس أتي بزعبة كريستوسي كما يمسلكم ودمن كيلو زحتت كم زي تصحيف لنا له مزمور دايت ميتين كل تنوح زبلت يا أو بزعبة من النت كريستوس أبت عسران شو من تنفقدي أبت مصحف بعلنا خنريان خلينا أتي كند حساب أبزي مزمور دايت كلته أب حدش كده بنصر ناي إبراهيم صحفي كوت جيرو زلوا يسوع كريستوس نسو زي لوت زلا علماوي أملاخ مخاني زجرمي كم زبل علنا أب تقطر عسران حموشان مزمور دايت ميتن كلتن كابتنتي نمدري سرت كيا سمايات كا جبر عداو كام نساتهم كتافيهم نسخة جنات نبر إلو تزماري أنت إلو كابتنتي نمدري سرت كيا نمدري سرتي سمايات كا جبر عداو كام نساتهم كتافيهم نسخة جنات نبر كلاتهم كم كدان كبليهم كم لبسي كتلوتهم يخا كلوتونيهم نسخة جنا كم قدم كايخا عمتات كون كتو أيودان ولد باروت كا كنبرو زورهم كأب كنميخا كتصنعي لتزاريبو زجرمي سمك زياب هيري بارخ أما مزمور داويت ميتن كلتنا أبز مزمور زسي تداقا قامي سمك زياب هير بستفال عليه ملكع تزماري تغيسو الله أبتن عسران شمونتن مزامور حادا قزيه قويتاي إلوه حادا قزيه دما أملاخي إلوه تي إلوهيم زبل إلوي زبل شو عتا قزيه دما يهوي إلوه الله نا إبراهيم صحفي بزعبا زخزارب كلهم معرف حدا كم كلن تنقمي يستقسن تقستات ناي بولي كيدان زغونه مبرهي تزاربنان اتبز مزمور دايت ميتن كلتن زلو زمارسي بمنفس املاح كوينو بزعبا املاح يزميرو نا املاح سي ابتا مزمورو حنت غزي غويتاي حنت غزي املاخي شوعت غزي دما اغزي ابيهري يهوه إلو تزاريبو ني حدش كيدان صحفي ملأخت إبراهيم بزح غزي نوعينا نو كسابزي كم زيلو تزاريبو دما غويتاي أبت معرف حدا قطر عسرته دما غويتاي نسخة كاب قدم نمدري سرت كايا سماياتون جبري أداو كام زياتهم كتافيهم نسخة جنا تنبر كلون كم كدان كبليو كم على بعد ما خطقلولو إيغا كلوات وني نسخة جنا كم قدم كايغا عمتات كون أيكو دانين يبل إلو كبرنا غويتي أسوسيون مبرهو كي هبنان كنتصرلنا يلوسينا تسلس أملاك كنردو عم يقتن تاني نغرنان قدم كدادم سي بطريو كم تزلونا تقد الصحف كنقبولا يقبعنا يبزعبا منت كريستوس يردانا مالتي نصوص زيادة مبرهابن قن كي حوسنا متانسي بزعبا أبوخ زارب كلس بزعبا تود مالتي قال زخوني بلنان كم تزلو ينغيرنا أزي زمارس أبولي كدان أبتي عسران شومنتن فقدتات نايتا مزمور دايت ميتن كلتن استزارب ولوسي نسو التكريستوسي إلنا كومو خنقبلو يقبأنا أي أبتقد الصحفات كومو سلازلو مالتي تن صحفات كلهم زعبي عند زاربة نحنا دما خمت قد الصحف ذهبنا برهان كومو خنقبلو يقبأي صحف ملأخت إبراهيم كوم جيرو تقبلوه تأبتي استزاربولوس نصوص بزعبا كريستوسيو إلنا مالتيو كابتا معرف أنا تخلو فقدتات خدي كأني أتزماري أو زلو مزمور دايت ميتن كلتن إذا عينت مننت እግዚአብሔር ሲ ዘለዓለማዊ ምዃኑ ሰማያት ከም ዝፈጠረ ካብጥንት ምዃኑ ንሱ ኩሉ ግዜ ንሱ ኮይኑ ከም ዝነብር ቅድሚ ምዝራቡ ሲ ብዛዕባ ርእሱ ኣላልየና ኣሎ ከም ዝዘማር ዝገይሩ ብዛዕባ ርእሱ ዘላልየና ያለን ኣብዚ መዝሙር ዳዊት 102 ሲ ኣካላዊ ስቃይ ዘለዎ ኣብ ብዙሕ ጭንቀት ዝነብር መዓልታተይ ከም ትኪ ይበና ኣለዋ ኣዕጽምተይ ከዓ ከም እያድ ይነድድ ኣሎ مبلع عنجرا رسيعية إمه لبي كم سعري تأمله نقطعون كاب دمت جعري تلعله أعتمتي أبسجاي تتابعه إلوس رأسه الله لينا له أمره سقاي زنبره لبي كم سعري تأمله نقطعن إلو بزعبا رأسه يزاربي محبره تنتصل زنبره أبغون بحبره خمسلكو كم جونغوا عناتات كونكو
تجاهكو كم تأب نحسي بينو زل عف كأي ملو معت صلاتي لا قصلي تتصاررتي بسمي يرقمو يلو عندنا محبراو سقاي زلوا زماري منفساو سقاي زمولوي التزماري بمكرا أب كل كرنعنا هوتو خم تتنكفه كا تزاريب الله بمخنيات كراخان قطعخان العلكا دربيخاني إخا أمو إلوس إجزابير زفردو زلوا إجزابير استقطعو مخانقا ويدما مجنحة أملاح قطع أملاح إجزابير سي بو بمكرا خمسة حلفوها منفساوي سقاي محبراو سقاي أمراو سقاي زنبرو استمله زمار مخانو بزعبو تزاريبو مالتي زجرمي مزغلو شجروجنا كم زيلو زي كم تزلون كله وإجزابير نسخاجنا كم قدم كايها عمتات كون كتو أودان زست زارب جنا الناس عارف عدش كدان بزعبا كريستوسي اسم إجزابير يبارك كبرن قويتي أسوسيون كان دوق تزمارسي تصلي بزح جزية مالتي جن مكرو عزيو بزح حدا خبت كندي مكرو دما داقم مهنات يروساليم سي كم تنسوس تتصبيو كم تنوي حجزية تتصبيون تصليان كم خينو أي رهبان مالتي سلزي نحايل يام من قداتكم ونمعتاتي حتسرانيلوس نسو أمم قعد 105 غيد صلاتو خم كي تملسه كم مسو صلاتو خير عيس جزية كم زقرقو جزية كم زحيلو يزارب أنا أمونغو معلتاتي سي نمعلتاتي احتسرن إلو معلتاتي حتسر الله ملسو صولتي يريخون يروساليم يتفوستن نسخة بقطع خادر بيخانيخا حانت نقر نلبو تعرف قنريو نسخة كم قدم كايغا سمك زيابير يبارخ كم زات قصدي أجيرو نلبيا بقزي مكراس تنكفا يلن حدا قزي كل نقر كسنكا كله ملسو صولت كحدا حدا قزيس زي من الله سوتراي ديكونس ولا ونان صارو غيدن كلوسي أزن اللي بخاخ عرف يقبا إجزابير زلا ألماوي نسو أيلوتني كل نجار كأرك كل نجار كلوتسي نسو خاجنا كم قدم كأيخا إلو سلزي أبتا مزمور داويت ميتن كلتن بزعبا منت كريستوسي كريستوس منيو انتينا نبزلنا انتينا نمهار انتلايلنا اتزمارس ناب إجزابير أملاخ تصليو صلوت سمع أملاخي سماين مدرن زفتر أملاخي لو زي ملكتو زلا ألماوي أملاخي أملاخسي بإنتاينتو بمننتو أيلوتني إن هز إسنس أي كير أيلوتني أملاخ بمنصر فلتتو أي كايرني أملاخ بمنصر فقادون علامون أتاون وصانا يكونن أي كايرني أملاخ كم زنا أنا زردنا ويز مثلنا بأنكو أسب بوت أي كيرني نصوص وسن ألبو زلا ألماوي أملاخسي أبتناتو إنتاينت لوتي يلن لوتي ناي جزية زي ملكتو أيو إجزابير أملاخ أزغل استبهالجنا بمسارة حدش كدان بزعبا كريستوس زلا ألماوي نسو زلا ألماوي لو تجزيه زي ملكته كم فطرسي نلو تجزيه زي جزاء زلا ألماوي سمك زي أبيهري بارخ ودي إيه سلازي كابزن قدامت 4 مزامر كريستوس منيو ود من كيو بزعبا كريستوس انتاي مسلكم زبل حساب كريستوس يسوس كريستوس إن إكلاس باهم سلف أمنا يبينو مدب أملاخ كاب أملاخ بملاليو ملكوت أملاخ مخانو بزجلس من قدي مزمور دايت بمعرف كلته نسو ودا أملاخي بعلو استزارة بوسي أبتنايزل عالم مخرى أملاخسي نسخا ودا إخا إلوس تزاري بنيو بلدتو يكونن يسوس كريستوس ودا أملاخ بسجاخ ولدن كله بتنساي يكونن يسوس كريستوس جمارو ودا أملاخ زلوا يسوس كريستوس بلدتي يكونن كماريام بمولادي يكونن بتنساي يكونن نسو أبتخرن ملواتون እግዚአብሔር አምላኽ ብኡ ሰመርኩ ወደ ይልወሎ ሰማያት ወላ እንተ መስከረትሉስ አጽንዖት ናይቲ ንሱ መን ምዃኑ ንሱስ ወደ አምላኽ ክበሃልን ከሎስ በባህሪ አምላኽ ማለት ዳ አንበር ጅማሬ ይኮነን ስለዚህ ኢየሱስ ክርስቶስ ጅማሬ ወደ አምላኽነቱ ካብ ከረን ምልዋጥ አይጀምርኒ ካብ ድንግል ማርያም ካብ ምውላዱ ይጀምርኒ ካብ ትንሳኤ ይኮነን ዝጀምር ንሱ አጽንዖት ናይቲ ንሱ ወደ አምላኽ ምዃኑ ስም እግዚአብሔር ይባረኽ ካብቲ መዝሙር ዳዊት 45 ድማ نسو تي زلالماوي زفان زلوا زلالماوي أملاخي كابت مزمور دايت 110 تندما نسو أدوني ترى زي كونسي سر كعدي مسفن دي كونس نسو أدوناي تقويتاي كابت مزمور دايت 200 كيلو تندما صحاف تحدش كدان حواريات تحدش كدان منفس قدس كوينم نسو لو زي ملكتو زلالماوي أملاخي سمك زي أبيهر يبارخ كم زي انت لا خينو أبجزاء محورون كريستوس كم زجيرنا خنسبكو كم زجيرنا خنردو يجبا نسمعتنا نأمرنا بزي قدس
እትሱሉስ አምላኽ ግን ንሱ በይኑ አምላኽ ሓቂ እዩ ኢየሱስ ክርስቶስ ንሱ ጎይታን አምላኽን እዩ ስለዚ ኣብ ስብከትና ኣብ ትምህርትና ክነቃጥኖ ይግባእን እዩ ኣብ መዛሙርና ነዛ ዓይነት ጎይትነቱ ነዛ ዓይነት መንነቱ ሲ ክንጅልሖ ክነቃጥኖ ኣይግባእናን እዩ ንሱስ በብዙሕ መንገዲ ካባናስ ብናይ ዘለዓለም ርሕቀት ማለት እዩ ወላቲ ኣብቲ ብሓደ ንጽውዓሉ ንሕና ውልድነት ኣለና እቶም ሓጣን ብክርስቶስ ኢየሱስ ብበጃነት ሞቱ ምድሓን ዝረኸብና ውሉድ ኣምላኽ ወላ ንሓባር መፀውዒ ኣብ ገለ እንተለናስ ንዕኡ ብዘድምቕ መንገዲ ንዕኡ ክንዛረብ ከለና ግን ከምቲ ንሱ ብዛዕባ ርእሱ ዝተዛረቦን ከምቲ ሃዋርያት ገይሮም ዝገለጽዎን ንሱ ምሳና ምስስል ብዘይብሉ መንገዲ ኣምላኽ እዩ ጎይታ እዩ እግዚኣብሔር እዩ ዘይልወጥ ዘለዓለማዊ ስሙ ይባረኽ ስለዚ ሓሳበይ ጠርኒፈ ኸውን ተስፋ ገብር ጎይታ ኢየሱስ ይባረኽኩም ከምዚ እንተደኣ ኮይኑ ኣብዛ ምዕራፍ እዚኣ እንተደኣ ኣብተን ቀዳሞት ምዕራፋት ብከምዚ ተረዲእንያ ካብ ዝናተይ ብዝበልፅ መንገዲ ካ ክተፅንዕዎ ምስ ጀመርኩም ክርስቶስ ኢየሱስ ወዲ ኣምላኽ ኣምላኽ ጎይታ ዘይልወጥ ዘለዓለማዊ ኢልና እንተደኣ ብመስርዕ ተረዲእንያን እቲ ድሕሪኡ ዘሎ ናይዛ መዝሙር ትሕዝቶ 4 ካብተን 12 ተዛሪበ ኣለኹ ተን 8 እዚ ክንዛረበሉ ፀናሕና ዘይልወጥ ዘለዓለማዊ ጎይታ ናብ ግዜ ከም ዝኣተወ ኣብዚ ታይም ኤንድ ስፔስ ንሕና ዘለናዮ ስለዚ መዝሙር ዳዊት ምዕራፍ 40 መዝሙር ዳዊት 40 መዝሙር ዳዊት 8 ብሓደ ተሰገወ ኢለ ኣለኹ ድሕሪኡ ኢየሱስ ክርስቶስ ኢንካርኔት ምስኮነ እዚ ኣብዚ ክንዛረበሉ ፀናሕና ነዚ ሓሳብ ዝሒዝና ማለት እዩ ነዚ ጎይታ ነዚ ወዲ ኣምላኽ ነዚ ኣምላኽ ነዚ ዘይልወጥ ዘለዓለማዊ እግዚኣብሔር ወይ ድማ ኤሎሄ ጎይታ ኣምላኽ መዝሙር ዳዊት 102 ንሱስ ተሰጊዩ ንደቂ ሰብ ክብጀ ኢሉ ንምድሓና ብዕላማስ ስጋ ለቢሱ እዩ ግን ኣብ ገዛእ መለኮቱ ለውጥ የለን ኣብ ገዛእ መንነቱ ሲ ኣይ ዓቢ ኣይ ጎድል ኣይ ልወጥ ስለዚ ክሳብ ክንድዚ መጢጥካ ዝተዛረብካስ ንምንታይ ኻ እንተ ዳኢልኩምንስ ከምቲ ኣይሁድ ገይሮም ዝዳፍዎ ንሕና ንሱ ኣዶናይ ደይኮነስ ኣዶኒ ከም ዘይንብል ይርዳእኒ ማለት እዩ ካብታ መጽሓፍ ክዛረብ ስለ ዘለኒ ተዛሪበ ግና ክሳብ ክንደይ ኣብ ዓለም ኣብ ዙርያና ማለት እዩ ኣብዚ ዋነስ ፔንቴኮስታል ይኹን ኣብዚ ዩኒታርያን ይኹን ኣብ ጀሆቫ ዊትነስ ይኹን ኣብ እስላም ይኹን ኣብ ኣይሁድ ሲ እቲ ኩሉ ግዜ ንሰምዖ ድምፅስ ክሳብ ክንደይ ኢየሱስ ክርስቶስ ብከምቲ ኣብ ቅዱስ ቃሉ ዝተገልጾ ከይገሃድ ከምኡ ከይዝረበሉ ከምኡ ከይርአስ ክሳብ ክንደይ ከም ዝዳፍዎስ ንፈልጥ ኢና ንሕና ተዳፋእቲ ከም ዘይኮንና ፈልጥ እየ ግን ስብከትናን መዛሙርናን ሲ ብጥርዩ ነቲ ኣብ ቅዱስ ጽሑፋት ዝተገልጸ ክርስቶስ ዘድምቕ ክኸውን ይግባእ እዩ ብዛዕባ እዚ 8 ዝተረፈ መዛሙር ኣይዛረበሉን የወዲየ ግና ኬነሱስቴር ዝብል ሰሚዕና ኣለና ብዙሕ ግዜ እዚ እወ ብርግጽ ኣምላኽ እዩ እወ ብርግጽ ወዲ ኣምላኽ እዩ እወ ብርግጽ ጎይታ እዩ ግን ኣብታ ተሰግኡስ ስለና ምስተሰገወ ኢየሱስ ክርስቶስ ኢንካርኔት ምስኮነ ስጋ ምስ ለበሰስ ብሓቅስ ከምቲ ዘለዎ ድዩ ቀፂሉ ወይስ ኣብ ገለ ግዜ ናይቲ ንሱ ስጋ ዝለበሰሉስ ኣምላኽነቱ ገዲፍ እዩ ዝብል ሓሳብ ኬነሱስቴር ዝብል እዚ ሕጂ ወላ ከም ጀሆቫ ዊትነስ ከም እስላም ከም ኣይሁድ ንክርስቶስ ብሙሉእ ሓይልና ማለት እዩ ኖኖ ኣይ ኣምላኽኒ ወላ እንተ ዘይበልና ኣብ ማእከልና ግና ነዚ ዓይነት ክቡር መንነቱ ዘቃጥኖ ወይ ድማ ዝጅልሖ እዎ ኣምላኽ እንዲ ብርግጽ ኣብ ሕቶ የብለይን ጎይታይን ኣምላኸይኒ ግን ከዓ ኣብ ዘበን ህይወቱ ኣብ ዘበን ስጉስ ኣብቲ ብስጋ ዝተመላለሰሉ ግዜ ኢየሱስ ክርስቶስ ሰብ ነይሩ ንብል ኢና እዚ ድማ ካብቲ ናይቲ ብዙሕ መፍለይ ዘይብሉ ርእሱ ድኻለ ዝንቡዕ ትምህርቲ ወይ ድማ ስሑት ትምህርቲ እዩ ስለዚ ነዚ እውን ብቕኑዕ ክንርድኦ ይግባአና እዩ ኣብ ምዕራፍ 2 ፊልጵ በኣኹ ውድየ እዚ ንዛረበሉ ዘለና ነታ መዝሙር ድማ ከምኡ ጌርና ሒዝና መታን ክንከይድ ወላ እንተደኣ ተሰጊዩ ስጋ እንተደኣ ለቢሱ መዝሙር ዳዊት 48 እንደገና ብቃሉ እንተደኣ አገልግሉ መዝሙር ዳዊት 78 እንደገና ብእስራኤል ካ ናብቶም ናቱ ይተቀበልዎን ነደቅቲ ዝነዓቆ እምን ንስሩ እስማእዝን ኮነ መዝሙር ዳዊት 118 ክውለት ከሎ ይኹን ከገልግል ከሎ እስራኤል ሪጀክት ክብልዎ ከለው ኣብ መስቀል ምዕራፍ 16 ምዕራፍ 22 መዝሙር ዳዊት ክስቀል ከሎ ኣብ ስቅለቱ ይኹን ኣብ ትንሳኤ እዩ ኣብ ሞቱ ይኹን ኣብ ልደቱ ኣብ ኩሉ ንሱ ኩሉ ግዜ ንሱ እዩ ኣብ መጽሓፍ ቅዱስና እቲ ኣምላኽ መጽሓፍ ቅዱስ ኣይዓብኒ ኣይንእስኒ ኣይውብርትዕ ኣይደክም ንሱ ኩሉ ግዜ ንሱ እዩ ኢልና እቲ ናይ ዕብራውያን ጸሓፊ ንሱ ኩሉ ግዜ ንሱ እዩ ንስኻ ግና ከም ቀደምካ ኢኻ እዩ ስም እግዚአብሔር ይባረኽ ከምኡ ጌርና መታን ክንርድኦ ስለዚ ካብዚ ጥቕሲ እዚ ካብቲ ምዕራፍ 2 ፊልጵ ንሱ ብመልክዕ ኣምላኽ ከንሱ ነቲ ማዕረ ኣምላኽ ምዃኑ ከም ምምዛዕ ኣይረኣዮን ዝብል መልክዕ ባርያ ወሲዱ ርእሱ ኣሕሰረ ሰቡን መሰለ ብንብረቱ ከም ሰብ ኮይኑ ተረኽበ ካብ ዝብል ሓሳብ
نحنا دما كابتنايتهم تدافعتي بزي واحد منقدس كريستوس رأسه أحسره مالت هي امبيتايت himself رأسه بادو جبره سلدبل كريستوس يسوس أبجزي للدتوس رأسه بادو جيريو سلز يسوس كريستوس منفس قدوس تتأملوا بحيل منفس قدوس تمال على سبز مدرزي كم حدا كماناي هو أملاخ نديو جن كأملاخ الناتوس بملو أون زيفوسي زي أملاخ كم زحدا كمان سب كويني بديت بقبات بدقف منفس قدوس قلقليو نبلينا كابس تغسزي تبجسنا إذا خمس بالكم قدم كدادم أم مصحف قدوس وي أملاخ يوي دم أملاخ يكونن أنت دا أملاخ كوين دم أملاخ بمن الناتوسي زس أنح زونزف زقدف أملاخ النت يبولون نسخول لجزية نرأسو مسيلي إزنبر نسخول لجزية بنسنتو نسخويني إزنبر زلاوت حنس أملاخ صنيحوس تحز ما سب صغير سب صنيحو قاعد حرنا أملاخ النتو زملس كوما عينة أملاخ مصحف قدوس يلن أب معرف ثلاثة قطر شد شمل كاسي أتوم دك يعقوب أنا جزي أبير أملاخ أنا جزي أبيره أيلوت نيمو سلزد ما أنتي جبركمن أي تفاقكمن إلو أنت أملاخ إسرائيل بمن النتو ببهرو أيلوتني نزد ما يسوع كريستوس بزعبار أسوق كم يجري لالينا معرف شو منت حمسان شو منتن وانجيل يوحنس إبراهيم معرف حدا قطر عسرت حدون أبتي عنتو يستقصني أتقصرينا يسوع كريستوس أبراهام كي تولده أنا إلنا يقول إيمي أنا أبراهام كي تولده جزية منم ترجم زي بلو أب جزاء من النتو أنا أبراهام كي تولده الله إلنا كل جزية رأسه اللوز غنى نايمن النت مكيار زي بلو مبوقول زي بلو مجمرتا زي بلو زل عالماوي يسوع كريستوس نخن جرام أتي أبزلو هي امبيتايد himself رأسه يصيرو مالس رأسه بارو جبر سلسلة بلتات قصصي نتقن ميزول لحساب ترى نسو بملك أملاخ كنسو زبل انت رأى بحدر يناسي بنا كمتي أبتي مزمور دايت معرف 4 حموشن زنجركم وأملاخ مسبلنا كمتن أو تقميت أنزلوا خلتنا عرف فبيلنا أنت أم بيبنيا مقرت نايت حساب زرد أنا أبزغا نتي نسو بملك أملاخ كنسو عرف فبيلنا أنت أم بيبنيا مقرت يرد أنا بملك أملاخ كنسو مالسي بملك عسب كنسو كتبلك لها كم نسب أيكونن ملك أملاخ زلوا مال ديكونس بملكعو أملاخ كنسو مالتي ملك أملاخ زلوا كنسوس مالت هيكونن بملكعو إن مرفة نسوس بناتو ملك عسي اتناتو ملك أملاخ كنسو إزبل اتمسرع نايت حساب مالتيو سلازي اتأبزلو كنسو زبل حساب نتي دحريو بادو جبر رأسو أحسر زبل قال قدم كنردو لنا تمننتو مالتيو كنسو مالت هايبركون زبل قال ناي غريخسي بملكعو أملاخ كنسو هايبركون كومو مهلاو نقل سألن كله as very strong زخانة verb نايز إيو زبل إيز زبل كابت إيز زبل زحية لمالتيو نسو سي مهلاو بملكعو أملاخ كنسو كومو مهلاو نقل سألن كله ملكع باري أوسيدو سلامون سي ممهر كنسوس تمهاراي كوينو مالتسي نت ممهر مخانو حج تمهاراي مخانوس ممهر نهالوي تمهاراي كوينو حج نسوس بملكع ناتو أملاخ كنسو اتناتو مورفس أملاخ كنسو ملكعو أملاخ كنسو ملكع باري أوسيدو سلازي أنت توليدو أنت ميتو أنت تسغيلو طوف أنت يلملو أنت أحاسيرو سلينا مسيول تدأوريدو أنت تنسيو نسو ملكعي كيرني نسو نسيو مزمور دايت زمارنا يبولي كدان كوميلنا نايبراوان صحف كوميلنا نسو كل جزية نسيو سمي بارخ معرا أملاخي لنا بملكعسي معرا أملاخي أبزلو أيزو زبل كالجريخ نفلطينا خلنا أيزومريك زبل of equal dimension ويدما أيزوسلس زبلنا إنجليش كال مالتي أب قطر استمهرنا أب حساب استمهرنا مالتي بهاي سكول أيزوسلسي حدا سلساوي كورنع بسايد ناتون بأنجل ناتون معرة كابتا قالتيا نايجريخ زمتاي أيزومتريك of equal dimension بمتن بعقن بأنجل بصفحات بخلو سي معرة أملاخ كوينو زغتصل كنسو كومو مهلاو كل جزية كومو كنسو كومو إنها اللو زهلو كنسو سي سلين سليخاتكم من قبل ملكع باري عوسيرو ملكع باري موسارو رأسهم حسارو سي قدم كدادم نناتو من النت أي كيروني سمو نزل عالم بروخ يقون قويت يسوس عزيزي يباركم
حبيرنا خنصلينا سلازي بزعبا زي ادفرتايز ايغبرني بمسرتو احوات كريئه مصي ادفرتايز غير كوي كولو دحرقا زناي حج غزيون بخمو اوعويعكا نمنباب تلععلو حزبون ايكونن سلازي بزعبا زا مصحف زيا نخشيت الى كوعوع ايكون كنا بزلو غنا انت غزيكم ماس نزي استزاربكو حساب بترنف زبلن كابزناتي بزبلص انغيركم عميوكم كتصنعو تحجزوكم يا لي حسب مالتيو ويتا عزيز يبارككم نصلي يسوع كريستوس غويتاي نسو كابزل عالم كم مجمرت البونت ودا املاغي نسوس اتنبيات بولي كيدان بمزمورهم غيرهم تغنيلو املاغي نسو اتبمنفس قدس كوينو ما بولي كيدان كن مبسغا مغهادو غويتا زبلوس غويتاناي بحد خوينا نزقال زي كن امونينامو بو كنودينا مسمارتا خوينا نززبل صم امان كنمونينا بحدم ساي كتب اليوم غويتاي نسخه اتناب عالم زمص كريستوس ود املاح مخانكا امين الله يسوع كريستوس غويتاي ازي ممانا خوني غباي اتا بود املاح دو تامنيخا أأمن بله سجدلون ما أكلام لخنا كريستوسي نسو بكل نجار قدام أيو فرا إمينا نسكلو يجبا إمه رأس محبوري نسو أما أكل تاو دك أسب كنجس يجبا أيو تاريخ كتقلل كله كم تنايزل على مخرج زيابه ربو نودو أبصيان كنجسي حجي بوانجيل أبزبتات كنجس يجبا أيو حدا معلت دما كريستوس بسغا كغهاديو نسو ملوكوتاو نغوسيو نسو ليقا كهنايو نسو غويتا راس مدحنايو غويتا يسوع يبارككم كبرنا قويتانا يا أخوان نزل نقول سزي كنسجدوا لينا خنزمروا لينا كلمي يقول حدث كي تعويض كجبري نزل نقول سزي نزي يسوع سزي نزي قويتازي نزي مدحان نزي أنا سريئيو أي فلتني أي تردد أخون أي تلالو خون نعوق كفلت أو يدلي أتولو مجمع عزيز مسأهم أحوات أحات ندحرد أهلهم عد ما خجبري نزي يسوع سزي كفلت أو يدلل له أي خندي دس زبلو ونقص تولو هاليلويا أجايش ندحرد أهلهم نا مجمع عزيز مسأهم تزيبلنا كلنا خبز لنا تسينا نزل نقص زي كنزمرو لنا أحواتي عتاز مزمور داويت عم ببوم متسكع بزلو ما أنت سمع ناس لك بزعبا يسوع يوز الزرب نمر آيو تزبل نقوس ناي نقستات يسوع زبهك ترقيت زلو
أخبروا ودسوا نسموا عبيوا أخبروا ودسوا نسموا عبيوا أحواتي مزمران بتزطعمهم غيرهم لمزمار زمروا الله مسك حدا غزي هاليلويا حدا غزي خسكي حدا غزي قد مزمارنا نحسب دليل لكم حواتي لومي ازي نسمعو صنحنا اب صحفات زركب يسوع كريستوس غويتانا بزحات نسو خينقس نسو خيرئ نسو خيغولح نسو خيدمق نسو خيفلط بزحات نزي ነገር ዝኸጥፉ ዝደልዩ ከም ዘለው አስተቢልና ኣለና አነ ንስኻትኩም ግን አምላኽ ረዲኡና አምላኽ አብሪሁልና እስኪ ሓደ ነገር ንርእስና ክንሓትት ኢና ሕጂ እንታይ ኣሎ ኣብ ህይወተይ እዚ ኢየሱስ እዚ ከይሪኦ ነዚ ኢየሱስ እዚ ከይግለጽ እንታይ ኣሎ ዝኸልከለኒ ኢልና እስኪ ክንሓስብ ኢና ክርስቶስ እቲ ንጉስ እዩ ክርስቶስ እቲ ጎይታ እዩ ክርስቶስ እቲ ያህዌ እዩ እቲ ክርስቶስ እቲ አዶናይ እዩ አምላኸይ ኢልናስ ዝፋንካ ኢልናስ ስግድ ክንብለሉ ከነመስግኖ ይግባእ እሞ ሃሌሉያ ንጉስ ናይ ነገሥታት ኢየሱስ ዘብትሪ ዘለዎ አኽብርዎ ወድስዎ ንስሙ አዕብይዎ አኽብርዎ ወድስዎ ንስሙ አዕብይዎ ንርአዩ ደሰብን ንጉስ ናይ ነገሥታት ኢየሱስ ዘብትሪ ዘለዎ አኽብርዎ ወድስዎ ንስሙ አዕብይዎ አኽብርዎ ወድስዎ ንስሙ አዕብይዎ ሊባኖስ ይመስላል አጋሩ አብዓሉ ገምዝረሰነ ጽባርቅ አስራሲ ሊባኖስ ይመስላል እሱ ጸድሮ ጻዕዳ ተምሪ አዒቱን ከማልሃታ ሓዊ አጋሩ አብዓሉ ገምዝረሰነ ጽባርቅ አስራሲ ሊባኖስ ይመስላል አጋሩ አብዓሉ ገምዝረሰነ ጽባርቅ አስራሲ ሊባኖስ ይመስላል ንርአዩ ደሰብን ንጉስ ናይ ነገሥታት ኢየሱስ ዘብትሪ ዘለዎ አኽብርዎ ወድስዎ አኽብርዎ ወድስዎ ንስሙ አዕብይዎ ንርአዩ ደሰብን
ንጉሥ ናይ ነገሥታት ኢየሱስ ዘለዎ አኽብርዎ ወድስዎ ንስሙ ዋዕይዎ አኽብርዎ ወድስዎ ንስሙ ዋዕይዎ ጻዕዳ ኸም ሰብሪ አዒንትውን ከም ሃልሃልታ ሓዊ ኣጋሩ ኣብ ሓጎዱ ከም ዝረሰነ ዝተባርኽ ኣስራዚ ሊባኖስ ይመስላ ኣጋሩ ኣብ ሓጎዱ ከም ዝረሰነ ዝተባርኽ ኣስራዚ ሊባኖስ ይመስላ ጻዕዳ ኸም ሰብሪ ኣዒንትውን ከም ሃልሃልታ ሓዊ ኣጋሩ ኣብ ሓጎዱ ከም ዝረሰነ ዝተባርኽ ኣስራዚ ሊባኖስ ይመስላ ኣጋሩ ኣብ ሓጎዱ ከም ዝረሰነ ዝተባርኽ ኣስራዚ ሊባኖስ ይመስላ ብርኻዩ ንዘብን ንጉሥ ናይ ነገሥታት ኢየሱስ ሰብን ትርኢት ዘለዎ ኣኽብርዎ ወድስዎ ንስሙ ዋዕይዎ አኽብርዎ ወድስዎ ንስሙ ዋዕይዎ ንጉሥ ናይ ነገሥታት ኢየሱስ ሰብን ትርኢት ዘለዎ አኽብርዎ ወድስዎ ንስሙ ዋዕይዎ አኽብርዎ ወድስዎ ንስሙ ዋዕይዎ አፈረቲ ቦታ ክንዘምረሉ ኢና ገና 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 ትቃየሉና አፈረቲ ቦታ ክንዘምረሉ ኢና ገና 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 ትቃየሉ አፈረቲ ቦታ ክንዘምረሉ ኢና ገና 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 ትቃየሉ ገና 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 ክንዘምረሉ ኢና ገና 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 ትቃየሉ ኢና አፈረቲ ቦታ ክንዘምረሉ ኢና ገና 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 ትቃየሉ አፈረቲ ቦታ ክንዘምረሉ ኢና ገና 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 ነዚ ንጉስ እዚ ንዘለዓለም ክንዝምረሉ ኢና ሎሚ ኣብዚ ምድሪ ዘለና ስሙ ይኹን ሎሚ ኣብዚ ምድሪ ዘለና ብዘይካዚ ንጉስ ካልእ ብዘይካዚ ኢየሱስ እዚ ካልእ ንጉስ ከም ዘየለ ኣሚንና ኢና ንነብር ዘለና ንዘለዓለም ከዓ ኣብዚ ንግስነት እዚ ተኣማሚና ክንነብር ኢና ክብሪ ንስሙ ይኹን ንሱ ኣይልወጥን እዩ ንሕና ተተለወጥና ኩሉ ዓይነት ቀውስታት ተገጠመና ንሱ ግና ኣይልወጥን እዩ ስለዚ ንዘለዓለም ክብሪ ይግብኦ ሃሌሉያ ሃሌሉያ
ክብር ይኻ እግዚአብሔር ቅዱስ እግዚአብሔር አምላክና ክብርን ዕቤት እንህበካ አለና እቲ ካብ ዘለዓለም ዝነበረ ሓሳብካ እቲ ናይ ጥንቲ መደብካ ወድኻ ኢየሱስ ክርስቶስ ይሞ ማእከል ኩሉ ህይወት ማእከል ኩሉ ፍጥረት ማእከል ኩሉ ምንቅስቃስ ወድኻ ኢየሱስ ክርስቶስ ይሞ ወአምላኽ ከምቲ ንስኻ ንወድኻ ክርስቶስ ጌርካ ትዕብዮ ሎሚ ድማ በታ ንፈልጣ ንጉስ ይንብሎ ኣለና ዓብይ ይንብሎ ኣለና ንሱ ምንጭ ህይወትና ይንብሎ ኣለና ብዊና ህይወት ረኺብና ንብላ ኣለና ገና ኣብ ጸልማት ኣብ ሞት እንከለና ኸማን ንሱ ናብዚ ምድሪ ዝመጽዩ ሰብ ኮይኑ ኣብ ክንዳና ኩሉ ዓይነት መቕጻዕቲ ተቐቢሉ ኃጢአትና ወሲዱ ናትና ኩሉ መርገም ተሸኪሙ ኃጢአት እኳ ዘይፈለጠ ክነሱ ኃጢአት ክሳብ ዝኸውን ኩሉ ዓይነት ኃጢአት ዝተሸከመ ምእንታና ዝሞተን ዝተቐብረን ዝተንስዕን ብሳልሰይቲ መዓልቲ ኸ ህያው ዝኾነ ኣብ የማን ኣቦ ሕጂ ዘሎ ዝዓረገ ተመሊሱ ድማ ዝመጽእ ክርስቶስ ኢየሱስ ንጉስና እዩ ንብል ኣለና ብዘይካዚ ካልእ ከም ዘይንፈልጥ በዚ መዓልቲ እዚ ንምድብ ኣለና ኩሉ ንፈልጦን ኩሉ ትምክሕትናን ንጎኒ ንሓድጎ ኣለና ክርስቶስ ኢየሱስ ጥራይ ግና ንፈልጥ ኣለና ንሱ ኣምላኽና እዩ ንሱ ንጉስና እዩ ንዑ ድማ ንዘለዓለም ንሰግደሉ እግዚአብሔር ኣምላኽና ኖ ከምዚ ጽሑፋት ክትርተረልና ጸንሐ በዚ መዓልቲ እዚ ቃልካ ከነንብብ ከለና መዛሙራት ከነንብቦን ከለናስ ነቲ ኣብኡ ተጻሕፈ ክርስቶስ ኢየሱስ ወድኻ ምንባብ ክኾነልና ጽሊ ኣለኹ መዝሙራት ብዛዕብኡ እዮም ዝዛረቡ ከም ዝተባህለ ነቢያት ብዛዕብኡ እዮም ዝዛረቡ ከም ዝተባህለ ንሕና እውን ብዛዕብኡ ከነንብብ እንከለና ክንፈልጥ ብእግዚአብሔር ርዳእና መንፈሳዊ ዒንትና ክትከፍቶ ጽሊ ኣለኹ በዚ መዓልቲ እዚ ንዘገልገለና ሓውና ኣብዚሕካ ባርያኻ ክትባርኾ ጽሊ ኣለኹ ኣምላኽ ከምዚ ዓይነት ምብራህ ስለ ዝሃብካዮ የመስግነካ ኣለኹ ጽልኻ ኣለኹ በዚ ሰዓት እዚ ኩሉ ዓይነት ጥበብን ኩሉ ዓይነት ምግላፅን ክትህቦ እሞ ወኣምላኽ ዘመን ህይወቱ ኩሉ እግዚአብሔር ኣምላኽ ከምዚ ገይሩ ንዝብኻ ኣብ ምምጋብ እግዚአብሔር ኣምላኽ ክትረድኦ ይጽሊ ኣለኹ ዘላለማዊ ኣምላኽ ስለ ዝመሃርካና ተመስገን ስለ ዝነበረና ግዜ ተመስገን በዚ መዓልቲ ንዘገልገሉና ኩላቶም ዝረኣናዮምን ዘይረኣናዮምን ዘስተባሃልናሎምን ዘይስተባሃልናሎምን ንስኻ ግና ርኢኻዮም ኢኻ እሞ ወኣምላኽ ካብቲ ዘይውዳእ በረኸትካ ብዘድልዮም ዘበለ ዕጽፍን ድብርብን ጌርካ ክትባርኾም እጸልየሎም ኣለኹ ድሌት ዝልቦም ዘበለ ክትቦም ኣብ ኣምላኽ ልባኖ ኸናፍሮም ክትመልእ እጸሊ ኣለኹ መሊስካ ሓግዞም በረኸት ኩሎም ወእግዚአብሔር ኣምላኽ እጸሊ ኣለኹ ብኢየሱስ ጎይታና ስም ንህዝብኻ ባርኮ ክንከይድ ከለና ምሳና ኹን በረኸትና ዝወስድ ኩሉ ክፉእ እግዚአብሔር ኣምላኽ ንስኻ ክትወቕዖ ንጽሊ ኣለና ካብ ክፉእ ኣድሕነና ብጎይታ ብኢየሱስ ስም ኣሜን እግዚአብሔር ይባርክኩም መደብና ወዲና ኣለና خلنا مصحف مجزاء ينرسعنا